كبور حزب إرترا إزي ناي إرترا نقابع حدنت مزبوزحنات فنو راديوي مدباتو كل ساعة نات كان زي حلل تقالاساي جيجنا هزبي دمس مكلاح يخون راديو نقابع بتسعة أربعة نت بتشعات اف ام لندن اونتاريو كندا خبزركب راديو ويسترن أبسمون حدا معلتي قدام بأقوطاطرا لندن كاب ساعة 4 كساع ساعة 6 رحلة قطري نخلت ساعات يفنو حجون متحساسبي كتحلال فدلي معلتن ساعاتن كيرنا خمزلنا كمزي أبلع علي زتغسكو خون مخانو الزخاخر نايزم مكيار مخنيات ناب كل عالم زلو حزبنا كطعم بزخيل سلازم الدبناي نازم دبزي السنادي زغرولكم زرؤ جبريسوس كبرات تختاتلتي نايلومي رئيس وقعنا سلمنتايو مسرح ومفتار حادة إرتراوي هاجروا حيلي أبزي وانزي أزيو أقداس زخون ويكا why is one Eritrean national force crucially important at this time زبلي زخون أجايسنا أتو صقاي نجاشن أتو أمانيال محسنن كاب حورات منجستات أمريكا يوم نابتي أرسنا قدم مئتاونا كورات أحوات ننبسخهم نتخطاتلتنا كتلايو عدمكم مجمرتاهم وكا أيكونا جن كل جزء نفس وكف تخطاتها لخاء فلالس الزخونة كتلاليو منتي بحصر زبالة عدمكم بتصقاي بقى خجمر صبع ممرزورو مجمريا نزعد مزي لزغرب كالنا كمسجنا كافتو خا نقابا سلازي نايلو مالتي وقعي أزيو أقداسي زعبايو طلب ناي نوع عمتات كوانت صنحي فلا بزوان زي زيادة تي أدلاينتو ندعززه يخيرالو كل سب تقلاساي ببهجي زريو حدا هاجرا حايل خفطرالو وبل سلامنتاي تي اب إرترا فرزلو ناي علوت انتات طقاي نقدم نقدم باستنام اتاونا نبسخا ختلالي دلي زلخو بحطوتات قدم مئتاوي اوه نو مو فرزات بديها نو دحان قصلت راح نبسخا لالي طقاي نقاش بحال بحورات هاجرات أمريكا ستيت اوف كولورادو يوسفل تبهال روكي ماونتن يزقمت أبتقال لحبتي إرترا تسلي فتقاليسة هيجون هزواو من العال نفتحي نقال حموشت عمتات دفنتنا إلى أمبادوسا كنا تفسأنيها هيجيكن تي مس إي بي إس هزواو من العال نناس امنت إرترا مس إي بي إس حدا خابتين إي بي إس قومه سلازخونه إي بي إس ينتفال له يغني لي طبق بتمساسالي أمانيال ننبس خاخة اللالي حتى كا يغني لي ممرزرو مجمريا نعاقان نجروب نقابا
أزي خمس جنوكم يدلي أبزي ميديا بزيحو تعفافي وان مستمع بزح ميديا وبزح مد النجارات تابزلو اللي حقኛ ملأختي نتهزبي حقኛ حبريتا نتجورو دلهم محلاف نايب حكي خمس جنوكم يزدلي أنا شمي عمانيل برهان صوني يزبحل أب أتلانتا ننويح جزية ثانية أبزي زغيد ثانية ناي دم بتقاومون أبز تفعل عليه ناي سيفيك أورجانيزيشن كم بعال EGS زي ناي هزبا من العال بزيادة أبزي ناي محبر من إسيات سمرت حدنة إيرترايان فتحي تصبغ نتيفة ثانية كرمي نا أمريكا ممتعي أنا ونا بحالتات مريح أبتقاد لحرنة إيرترا نيري دحريتي وقع هاد حد أبتي مجمار أوان كأنا بحالتات تمديبنا كم حاكم ناي أقار سرايت كويني أب حكمنا برقيد عصر شعاتي نيري دحري ودحريتي وقع هاد حد ني سودان متيب وغيرغان أمريكا متيب كرمي يوغا من دفرا أب إسلاميا إلمنتار سكول تماهيرة نيري دحر دحرتي سدة أب متيغا قبطا شعيك في التعزيب بزية تماهيرة بعال حدار أبو سلسطة قلعته يغني اللي ما شاء الله مو بطعمي مكرات تقالستي سوي علومي حجي قدمنا بتي لعبة أرست تسجل ميروز نبرة متاونا حدا حتى ونسخاتكم كأختبره زدليو نجار النسخان تايو هاجروا حيلي بفلايك إيرتراوي حدا إيرتراو هاجروا حيلي إنا نبلزلنا ما نبعلو هاجروا حيلي انتاي مالتي سكي نجلس تا هاجروا حيلي تبل نبعلا قدمي بزعبقة أب سبحز بلي تنتاني قدم مقتاو مطقاي نابقى تملس مبار حجي أقدمنا بزعبقة هاجروا حيلي سكا نجلس انتاي مالتيو أم انتاي اواني زقلس نبعلو تهاجروا حيلي أم تاي اواني زدلي سلم تاي كيدلي جن كم تزور كونتاي هاجروا حيلي اوكي صبو قدمه بعلي تخيلنا اتينير مثلني هو هاجروا حيلي نبعلو تسم حيلي جلاسيو هاجراوي نقول خلنا هاجر لها بهاجر درجة بحساب كوينو كسرح تسامع معه نحاد نصور علامة نحاد نصور بحاد نصور ميشن وكا تلقو كسرح زخيل مالتي عصر زبالة هو بأب قداينا أب قداي ارتراخا إذي هاجراو حيلي إذي تهلواتنا كساب حجي هاجراو حيلي نفتر أي كألنان هاجراو حيلي نفتر كا أب بهجنا أب سمعيتاتنا أب كله نقالحو الله تجبراو جن كون أي كألن سنيحو سلمنتاي إذي هاجراو حيلي إذي يود بنطف بأدمعي نتي أب هاجرنا أبز وانزي نابتفقات أودي قوازلو سرعات كلقس زخيل بسلوت بزدمعن كبل كله بتساتفو ناي بوليتيكان حالتات سيفيكان محبرات إرترايان زيقاتات تتأمر زخيل تأمرت مالتيو إذي نخل عقمتاتو أو واهيدو نمسرتاوي طلبات حزبن دحنة هاجرن كملس زخيل بحاده كعي كمالالا لوطين بعقلن قلبتن
ናይ ኤርትራውያን ክረጋገጥ ዝኽእል እዩ ስለዚ እዚ ሃገራዊ ሓይሊ ክንብል ከለና ኤርትራዊ ሓይሊ ብኤርትራውያን ዝቆመ ንኤርትራዊ ሃገርነት ዘተኮረ ነዚ ምልካዊ ስርዓት ከልግስ بقدامي درجة سرعة مالتنا يعني الله صبط صقاي ناباخ أمانيل انتاي مالتنا وهاجرا وحيلي كم جلس أخنا قربون كلنا في اللايكا مسكون النت هزبنان هاجرنان بخمين الزامدو تاي مالتي هاجرا وحيلي ناباها هو مچم هاجرا حيلي كنبل كلنا انتايو اتي سلمنتاي كابزي غزي زي يدلينا ندحريلنا كم زقلنا نريو زلنا هاجرنا اب ازيو دينبور كنتات يازلا ازي طنقنايزي ازيو زينبور كنتات كا اتي ناي دغاوي صقمات كم كلن هاجرات زصلونا غبابا قمامطانا اب تحرافي بوتا كوانتلنا اتي قند طنقي جن اتي ابتي هاجر سلطان چبيتو زلو سرعت ازيو حدغኛ ጨካን حاليتنا حزب زيري طلام بتعمي باتححزو يكون بتزلو بوليسي ازيو ني ناب صنتت ناب تفات حجمغا ازيغا ناب سغات تغاماغيمنالو زلنا هموت سلازغونه نزي ملكاو سرعات زي بزدمع كال زخيل روغو ديمقراطياو سغغر كراغز زخيل سلطون وهود ديمقراطياو سغغر ني زبقعنا اتعلاليا خمص زخيل اب تصابعي بايتا كم تزبلكو اب زي روغو هواهون زي تطح زي ديمقراطياوي كوننت سلازلنا نزي بغبو توديبو تطرنيفو ني ربحاتاتو ندحريت جديفو نربح هاجر نربح حزبي نسلطان مشوماو زي كونه نزي ديكتاتور زي نزي دينبور سرعات زي آليو نتي سلطان حزبي زركب بحقي بقنعنا بفيت نفيت مستي سرعات قديمو اب هاجر لوطي كمص زغيل حيلي سلازخونه ابز غزي زي ناي بحقي يدلينا يو زبل مرداتا يزلن وديلو اوكي انه نابو خات تي هاجرا حيلي انتاي مالتي بفلايكا اب هلونا اب كوننت حزبنا هاجرنا انت زقال سنا زلو قندي مخنيات تقلت لي صنيحكم هجي سلمنتاي ابزوان زي سلمنتايو مسرح وي مفتار حد إرترا هاجرا حيلي ابزوان زي اقداس خوين ترخيبو زلو صدقاي مجمريا ولا نبت تمكرتاتنا كملس مجمريا زي هاجرا حيلي زي نبلو زلنا حيلي ማለት استأكبه እኩብ ማለት ዘይኮነስ ከምቲ አቅድም አቢሉ ማንየሉ ገልጾ ጸንሐ አነውን እዚ ስጡም ሓበራዊ መሪሕነት ዘለዎ ሮድማፕ ዝሓንጸጸ ውሁድ ናይ አሰራርሓ ሙኸዓ ዝተረረ ውሽጣዊ ሓድነት ዝሰፍሐ ህዝባዊ ተቀባልነት ክረክብ ዝኽእል ማለትና እዩ ስለዚ ሓይሊ ክንብል ከለና እኩብ ማለት ዘይኮነስ ውሁድ ማለትና እዩ እሞ እቲ ኣብዚ እዋን እዚ ሓደ
ሕጂ ዝቕልቀል ዘሎ ኣድላይ ዝኾነሉ ዘሎ ምኽንያት ወላ ካብ ቀደማት ሒዙ ካብ ነዊሕ ዓመታታት ሒዙ ኣብ ባህግናን ክህሉ ዝግብኦን ጠለብ ማለት ጠለብ ናይ ኩሉ ተቃዋማይ ኤርትራዊ እኳ ይምበር ሎሚ ግን ሓደ ስርዓት ኢሳያስ ንኤርትራ ኣብ ዕዳጋ ኣውሪድዋ ኣሎ ብዕድል ልኡላውነት ህዝቢ ኤርትራ ክጣላዕ ዳርጋቲ ናይ እንታይ ዝበሃል ናይ መጣልዒ ካርታታቱ ኣውዲቑ ኣሎ ዘይንፈልጦ ምስጢራት ክህሉ ክእል ብቕልዕ ንሪኦ ዘለና ግን ብዙሕ ኣብነታት ኣሎ እሱ ከዓ እንታይ እዩ ኤርትራ ልኡላውነት ኤርትራ ኣብ ዋጋ ዕዳጋ ክእቱ ዝኽእል ተመሊሱ ናብቲ መግዛእታዊ ሓይሊ ዝሰዓርናዮ መግዛእታዊ ሓይሊ ክመልስ ይፅዕር ስለ ዘሎ ይሰርሕ ስለ ዘሎ እዚ እቲ ናይ ኢሳያስ ብዝለዓለ ደረጅኡ ግን ካልኦት ሓይልታት እውን ኣብዚ ዕዮታት እዚ ዝተሳተፉ ኣለው ስለዚ ነዚ ዝዓተለ ኣዝዩ በዳሂ ዝኾነ ግድሆታት ብኢሳያስ ይኹን ብካልኦት ብጥሙር ኤርትራውያን ብናይ ኤርትራውያን እሞ ኣብ ልኡላውነት ህዝቢ ኤርትራ ዝኣምን ሓይሊ ክፍጠር ነዚ ክምክቶ ኣብ ሓፂር እዋን ስርዓት ኢሳያስ ክልግስ ስለምንታይ ትቐንዲ ጠንቂ ናይ ዝኩሉ ፀገም ኢሳያስ እዩ ስለዚ ንኢሳያስ ምልጋስ ማለት እዩ ንኢሳያስ ምልጋስ ማለት ከዓ እቲ እተን ኣንጻር ኢሳያስ ዝቃላሳ ዘለዋ ሓይልታት ወይ ተቃውሞ ውድባት ብሓደ ሓይሊ ፈጢረን ብሓደ ጥምረትን ናይ ኣሰራርሓ ኣገባብን ክምክታ ሕጂ ኣዝዩ ኣገዳሲ ይኸውን ስለምንታይ ዝያዳ እንድሕር ደንጉና ዝያዳ ዓድል እንድሕር ሂብና እቲ ኢሳያስ ዝኸዶ ዘሎ መንገዲ ኣብ ማዕርፉኡ ንኸብፅሖ ትሚልና ከም ንርኢ ዘለና ኮይኑ ስለ ዝርአ እዚ ሃገራዊ ሓይሊ እዚ ኣብዚ እዋን እዚ ክፍጠር ክስራሕ ክህነፅ ምንም ዕድል ናይ ግዜ ዕድል ክወሃብ ዘይግብኦ ወይ ይፅንሓለይ ዘይትብሉ ነገር እዩ እሞ እቲ ኣድላይነቱ ብዚ መድረክ እዚ ክገልፆ ዝፀናዕኹን ካልእ ብዙሕ ነገራት ዘሻቅል ኩነታት ኣብ ልኡላውነትና ስለ ዘሎ እዩ ቴንክ ዩ ተመሳሳሊ ሕቶ ኣማኒኤል ስለምንታይ እዩ ኣብዚ እዋን እዚ ኣብዚ መድረክ ናይ ቃልሲ እዚ ሓደ ኤርትራዊ ሃገራዊ ሓይሊ ክፍጠር ኣለዎ ንብል ወይ ከዓ ትብሉ ካብ ካሊእ እዋን ዝፈልዮ ምክንያት እንታይ ኣሎ ምክንያቱ እቲ ቃልስታት ክሳብ ሕጂ ብዝተፈላለየ መንገድን ኣገባብን ክመፅእ ፀኒሑ ነዚ ዝድርኾ ነዚ ምፍጣር ሃገራዊ ሓይሊ ዝድርኽዎ ነገራት እንታይ እዮም ስለምንታይ ኣብዚ እዋን እዚ ብሓፈሽኡ እኳ ፀጋይ ሓወይ ተንቲንዎ እንድዩ ግን ከምዚ ንዕዘቦ ዘለና እቲ ኣቐድም ኣቢልና ጠቂስናዮ ነርና ንሕና ኣብ ኣዝዩ ዘይንቡር ኩነታት ኣለና ህዝብና ቅድሚ ሕጂ ብባዕዳውያን ገዛእቲ ኣጋጢሞ ዘይፈልጥ ሓዱሽ ተርእዮ ናይ ብሓቂ ዘይተፀበዮ ሓደጋ ወዲቑዎ ኣሎ ብኣንፃሩ እቲ ክውንነት ናይ ደለይቲ ፍትሒ ናይ ደንበ ተቃውሞና ከዓ ኣዝዩ ሻሕኺሩ ብሓቂ ተጠርኒፉ ንጹር ራዕይ ሃልይዎ ብፅፉፍ ኣወዳድባ ነቲ ህዝቢ የዕሲሉ ሓድነቱ ኣፅቢቡ ንቅድሚት ንኸይጓዓዝ ብዙሕ እንቅፋታት ከጋጥም ፀኒሑ እዚ ከዓ ሓደ እቲ ሓባራዊ ረብሓ ቅድሚ ምትግባሩ ግላዊ ረብሓ ዘቀድሙ ጉጅለታት ዝተፈላለየ ውዳቤታት ኢዳእታውነት ናይ ጎረባብቲን ናይ ደገ ሓይልታትን
ስልኳታት ናይ ህግደፍ ብኩሉ ማሲኑ ኣብ ዲፈንስ ይጸኒሑ ካብቶም ቀንዲ ማሕነቆታት ሃገራዊ ፖለቲካዊ ናይ ፀግዕነት ዝምባሌን ጉዳይ ካብኡ ነፃ ክንከውን ኣይከኣልናን ፀኒሕና ኣብ ሃገርና ብኩሉ መዕቀንታት ሓቅን ፍትሕን ተጓዕፂፁ ምትንፋስ ኢና ኢና ፀኒሕና ኣብ ደንብ ተቃውሞ ከም ትቅድም ዝበልክዎ በብዓይነቱ ዙምባዓት ኣተሓሳስባታት በቂሉ ስለ ዘሎ ብቁዕ ፖለቲካዊ ስነ ምግባርን ባህልን ነዚ ዓቂብና ንቅድሚት ክንስጉም ኣይከኣልናን ፀኒሕና እቲ ህልው ኩነታትና ወይ ኣረዳድኣና ኣብ ኤርትራዊ ዜጋ ልቃሕ ደይኮነ ኣብ ውሽጥና ፀጋታት ከም ዘሎ ኣሚንና ነንሕድሕድና ተኸባቢርና እንተላይ ነቶም ዝቃላቀሉ ከዋክብቲ ናይቲ ሃገር መራሕቲ ክኾኑ ዝኽእሉ ዜጋታት ብዝተፈላለየ ምትእትታዋትን ስልኳታትን ኣብ ምቕንፃል ኢና ፀኒሕና ስለዚ ሕጂ ምናልባት ኣብዚ ነጢፈሉ ዘለኹ ልኡላውነት ህዝቢ ኤርትራ ነዚ ንምምላስ ፅቡቅ ውዳቤታት ፅቡቅ ኣሰራርሓታት ፅቡቅ ዕላማታት ሒዙ ተበጊሱ ኣሎ ድብል እምነት ኣለኒ ስለዚ ብዚ ግዜ እዚ ናይ ግድን ክንገብሮ ዘለና እዩ ማዕረት ሕሰም እቲ ስርዓት ዘተኣታትዎ ደሎ ንዕኡ ክገጥም ብዝኽእል ኣወዳድባ ንዕኡ ክገጥም ብዝኽእል ኣሰራርሓ ተኸባቢርና ተወሓሒጥና ጥርኑፍ ሃገራዊ ሓይሊ ወዲብና ነዚ ገጢምና ደሎ ኩነታት ክንምክቶ ግዚኡ እዩ መስለኒ ብኡ መሰረት ከዓ ኣይ ቲንክ ንሰርሕ ኣለና ኣዝዩ ተስፋ ዝህብ ኩነታት ተፈጢሩ ኣሎ ነዚ ኩነታት ነዚ ወጥርታት እዚ ከዓ ናብ ረብሓና ብሓፂር ግዜ ክነውዕሎ ንህዝብና ሓደ ፍታሕ ክነምፃሉ እዚ ንብሎ ዘለና ሃገራዊ ሓይሊ ንጥርናፍ ሃገራዊ ሓይሊ ኣድማዕ ኮይኑ ክወፅእ ተስፋ ኣለኒ ይቀኒየለይ ቅድሚ ናብ ካልእ ሕቶ መኻደይ ኣብዚ ክትውስኸ ትደሊ ኣሎ ዶ ፀጋይ ማለት እቲ ሃገራዊ ሓይሊ ኣድላይነቱ ኣብዚ እዋን እዚ ማለት ክልቴና ክንገልፆ ፀኒሕና ግን እቲ ህፁፅነት ኣለዎ እቲ ኤርትራዊ ናይ ኤርትራ ደንበ ተቃውሞ ከዓ ህፁፅነት ናይቲ ኩነታት ዳርጋ ከምዚ ብተግባር ሸለል ኢልዎ እዩ ዘሎ ዝመስል ስለምንታይ ዝተፈላለየ ዘይመሰረታዊ ነገራት ክካታዕ ይሕልፎ ኣሎ እሞ እዚ ሃገራዊ ሓይሊ ሓደ ናይ ኢሳያስ ንናይ ልኡላውነት ኤርትራ ኣብ ክጣላዓሉ ዝኽእል ዕድል ምኽላእ እዩ ክልተ ነቲ ብመሪር ቃልስን መስዋዕትነትን ልኡላውነቱ ዘመዝገበ ህዝቢ ኤርትራ ደቁ ከፊሉ ንብረቱ ከፊሉ ተስፋ እዩ ዓብ ተስፋ ስለምንታይ ኣብነት ኣብ 1975 ተን ሃገራዊ ሓይልታት ዝነበራ ኣብቲ እዋንቲ ብተዛማዲ ኣንፃር ፀላኢ ምስ ገጠማ ሓደ ፍናን ናይ ህዝብና ንላዕሊ ይዕሪብዎ ክልተ ፍናን ናይ ፀላኢ ሰይርዎ ሕጂ እውን እንተኾነ ነቶም ንልኡላውነትና ክፈታትኑ ለይትን መዓልትን ዝሰርሑ ዘለው ውልቀ ሰባት ድዮም ሓይልታት ድዮም ሃገራት ወይ መራሕቲ ድዮም ማለት ክምልስ ዝኽእል ክምክት ዝኽእል እዩ እሞ እቲ ኣብዚ እዋን እዚ ምቋምቲ ሃገራዊ ሓይሊ ነዚ ኩሉ ዕዘታት እዚ ከማልእ ዝኽእልን
نتعزتات كمال راح زي كونسي نسرعت إساسون كلجس سلز خيلن التسقاين مكران ناي إرترا ناي هزبنان كحصر تي وستاتات ناي مدفار نلقلاونتنا ون انتخونه زي دفر مخانو مرأي بتكبار زقلقل سلزخونه لقلاونت حزب إرترا لقلاونت هاجر إرترا نعقاب مالت كأ بزلا على درجة كبري نتوم نعو إلهم زودعو على زي بلهم سمعتاتنا كبر محاب سلزخونه إذا هاجر حيل زي مقام هاجر حيل زي أبزوان زي تأجد سنة لكل جزء أبلاي كوين يسمعني thank you again صبوق مو مسؤو التحيز مبارا بزلنا يو ناي قالسي مدرخ انتا يومتم نهاجرا حيلي كفتو زخلو النبلوم مقومياتات ويكا عنود ذي رأيكم سلامانين دحان دحان. تيجي صار عن سجى اوكي صقاي كتسل حداس حطون ديا حرام مانيل نقصل حجتي اليوم حجة عزيو أقداس حتى زي سلامنتاي يتتمكرتاتنا نايب حقي قحموت استسوابره بيستفعل زي هاجراوي منفسات زيجوكو نفعل ስለዘሎ ኣብ ከምኡ ኩነታት እውን ስለ ዘለና ነዚ ከምዚ ዝኣምሰለ ህሞት ከምዚ ዝኣምሰለ ኩነታት ወፂኡ ንተስፋን ዕድልን ህዝቢ ኤርትራ ከውሕስ ዝኽእል ሓይሊ ንኽትፈጥር ቀሊል ኣይኮነን ስለምንታይ እቲ መብዛሕትኡ ኩላትና እውን ክንብል ንኽእል ኣብቲ ናይ ዝሓለፈ ታሪክ ብኡ ክንዛረብ ብኡ ክንዋሳእ ክንዋጠጥ ዳርጋ ጅሆ ሒዙና ከም ዘሎ እዩ ዝመስል ዘሎ ንቅድሚት ንኸይድ ጅሆ ሒዙና ኣሎ እሞ እምበኣር ኣብ ከምዚ ዝኣምሰሉ ኩነታት እቲ ሃገራዊ ሓይሊ ንኽትፈጥር ከም ሓይሊ ናይ ኣቀራርባ ጉዳይ ካብቲ ናይ ቀደም ዝነበረ ኣገባብ ኣቀራርባ ወይ ብኣዋጃት ዝግለጽ ሓድነት ምሕዝነት ጽላል ዘይኮነስ ተግባራዊ ዝኾነ ነቲ ኩነታት ኣጸቢቑ ዘጽንዐ እሞ ከዓ ንኩሉ ሕብረተሰብ ኤርትራ ክሓቁፍ ዝኽእል ሓድነት ናይ ብዙሕነት የድሊ እዚ እቲ መጀመርያ ተዘሊሉ ክሓልፍ ዘይግብኦ ብክብሪ ክትሓዝ ዘለዎ ኮይኑ ይስማዓኒ ስለምንታይ እቲ ሕብረተሰብ ኤርትራ ብዙሕ ተሓሲቡ እዩ ዘሎ ዝተፈላለዩ ምክንያታት ኣብ ስርርዓቱ መስፍናዊ ዝመስል ስርርዓት ኣለዎ ጉጅላዊ ዝመስል ስርዓት ኣለዎ ዘይምትእምማን ከ ኣሎ ትዝለዓለ ሕጂ እዚ ከምዚ ዘይምትእምማን ከ ኣለዎ ስለዚ እቲ ምትእምማን ከረጋግጽ ዝኽእል ኣገባብ ኣቀራርባ ምትእምማን ብቁሉዕ ክኸውን ብክፉት ልቢ እሞ ፍሉጥ ነዚ ክፈትሕ ዝኽእል መደብ ወይ ፕሮፖዛል እንዳቅረብካ ምስ ሃገራዊ ሓይልታት
مس كلن مزتاي حدا خابتي أقدمك كجبر زجبؤه أما نزز خون حواه خطرون أقداسي سلازي إزي زفتر حيلي كنت أقدمنا زبلنايو نقول صنعنا بنتي ملكاوي سرعت بزدمع تقاليسو كقوت زخل كون الله بعقبا سرارحو أترانفو أودادو ولا اتي زختلو تلخو أقداس خوين يريو إزي حيل زي أمان يلونا عن توقليس ونيرو مالسين نبعلو علامة يكونن of course زي هقراو حيل زي علامة يكونن مسارحيو حجيت علامة قن انتايو رجوع ديمقراطياوي مسجار كرجاجت الناس غير نتي بحلنا يهون بتسفى مقراض دخيم زول حبرتسبنا عندنا مورال زسرع كون بزخل عجباب كون سلمتاي تحز قدف زي بلو مالتي سلذي ني سلطون وهودن ديمقراطياو سججر كأ ك زبقع عجباب أسرارح عجباب ولا تزتن وعلو أبز تكوره سلذي إزي أتوم كندي يعنود كون زخوليو بخلاي درجة in fact بخلاي درجة زي كونون إرتراونت وي أب إرترا زأمن كون الله صقعتنيا زي كون كون الله أب نفسه تماما كون الله سلازي إتي إذا هجروا حيل زي أب نفسه بالكله أب إرتراو حيلي أب إرتراوي بس أب إرتراو هجراونت زعسلن أو أزرقت أن كون الله بحبار كوينو ني قداماون وشتاون كونتات زمكت كون الله سلازي إزي تمعنود كبلهم زخيل إزي يوم تمسرح أتمسرح كأ إتي trust building وكأ نايمت ممان هنسات كرجاجت زخيل أمرارحان زخيل أودادبان أقراربان كل له إلى يري مو أبزي جمر دحرنا فحنا يا كيت أبزي أودي الله أنا طبق صقاي محمود نتخيلك وي دحري زاناي صقاي رئيتو كتاتلنا لها كتهبوت رئيتون تليو هاب ويكا بتا تمساسالي تحطو نابا ماني إلك حلفو مو دار استمستودات رئيتو اختبنا دلي كامالتي اوكي ميوت غيري سمعنا زلو امانيه لون ميوت خاغير كازلها ስለዚህ እተሐቶ እንደገና ናባኻ እሱ ከዓ እንታይ ኣምቶም ቀንዲ መቆሚያታት ናይቲ ሃገራዊ ሓይሊ እሞ ቀጽል ኣይ ኣብዚ ጉዕዞ ናይ ቃልስና ዝሓለፈ ግዜታት زي ملسنا يوم حطوتات صنيعهم يوم كارت حاد حطو تي حطو حادنت حطو متكال هاجراوي مسرات هاجراوي حيلي نيرو مالتي ابكن نسرح نواطط اب وقع حد نويح غزي صنيعنا سلازي حاد غابتي مقومياتات كون دلو نصور راي صفوف كسرح زغيل ودابي صبغ سئلي
ንጹር ሃገራዊ ቋንቋ ሃገራዊ ጥርናፌ ተስፋ ዝህብ ሞራልን ሕልናን ናይ መንእስያትና ዘበራብር መደባት ተሰሪዑ እቲ ኣገባብ ኣወዳድባ ናወኻ ማለት እቲ ፒላርስናትና ወይ ክንገብሮ ዘለና ሓደ ነቲ ምልካዊ ስርዓት ኣሊኻ ዲሞክራሲ ከተኣታቱ ዝኽእል ሓይሊ ምቋም ውዳቤ ኣገዳሲ ፖለቲካዊ ስልጣን ካብ ምልካዊ ስርዓት ተመንጢሉ ናብ ዋንኡ ህዝቢ ንምርካብ ዘኽእለና ኣገባብ ኣወዳድባ ወይ ኣሰራርሓ ብትእትታው ሓባራዊ ስራሕን ምትእምማንን ተወፋይነትን ዲሲፕሊን ዘሎ ምኽስኳስ ዘሎ ዲሲፕሊን ዘሎ ብምኽስኳስ ክሰርሕን ናይ ብሓቂ ተግባራውን ዝኾነ ውዳቤታት የድልየና ዝብል እሙንተለኒ ይቐኒየለይ ጽቡቕ ማሕሙድ ኣይተበራበርካና ኣለኻ ብዝኾነ ሓደ ዝርእዮ ነገር ከኣሎ ንሱ እንታይ እዩ እቲ ሃገራዊ ሓይሊ እቲ ቃልሲ ካብ ዝጅመር ሃገር ነፃ ካብ ትወፅእ ጀሚሩ ግደፎ ብዓንዳ ርእሱ እቲ ሜዳ ዝነበረ ገዲፍና ሃገር ነፃ ካብ ትወፅእ ኣትሒዙ ብፍላይ እቲ እዚ ኣይተ ኢሳያስ ኣፈወርቂ ነቲ ሃገር ናበይ ገፁ ክወስዳ እዩ ነቲ ህዝቢ ከንታይ ክፈድዮ እዩ ዘለለ ሸነኽ ክቃለሶ ፀኒሑ እዩ ናብ 30 ዓመቱ በፂሑሎ ማለት እዩ ኩሉ ግዜ ከኣቲ ዝቃለስ ብደረጃ ውድባት ምንቅስቃሳት እናዓበ መልክዑ እናለወጠ ክመፅእ ፀኒሑ እዩ ኣነ እንታይ ይብል እቲ ሃገራዊ ሓይልሲ ቅድም ክቐውም ዝነበሮ እዩ ወላ ካብተን ዝተፈላለያ ውድባት ኣብ ምሕዝነት ኪዳን እንታይ ዝበፅሓሉ ግዜ እናዓበየን እናጠርነፈን ክኸይድ ዝግብኦ እዩ ነይሩ ኣይኮነን ኣብዚ ክትምልስ እንከለኻ ኣማኒኤል ኣብ ዓቢ ተስፋ በፂሑሎ ኢልካ ነይርካ ሕጂ ዕንቅፋታት ዝረኣየኩም እንታይ ኣሎ እዚ ቀልጢፉ ከይሳለጥ ምክንያቱ ተቃልሲ ይኸይድ ኣሎ በኣንጻሩ ከዓ ከምቲ ክትገልፅዎ ፀናሕኩም ኣበላሸውቲ ኣለዉ ግደፎት ናይ ኣይተ ኢሳያስን ጉዕዝኡን ግን ብስመ ኤርትራውያን ኣበላሸውቲ እውን ኣለዉ ግን ንኩሉ ጥሒሱ ከምቲ ዝበልኩሞ ኣብ ልኡላውነት ህዝቡን ልኡላውነት ሃገሩን ዘየማትእ ቃልሲ ምስርሑ እቲ ክሳብ ሕጂ ዕንቅፋት ኮይኑ እናፀንሐ እንታይ እዩ እዚ ኸ ኣብ ቀረባ እዋን ዝእለ ኮይኑ ዶ ይረኣየኩም ኣማኒኤል እስክመልስ ኣብኡን ከለኻ ሃሎ الله قدي أمان سمعنا ده صنعك ميوت جيركا نيركا هو سلازم ملسك ممكن لها هو أنا بس انكفاطات تي انكفاطات دارجا وسن آتينا صنعنا عندنا هو تي قدلاتنا ومحاوراون بوليتيكاون كلمة هاجرنا نمع الرأي وقد مسارعي علامات عقباتنا أقدمنا نهزبنا فنان زهب موديل أي سرحنا نسنينا كنت زبالكايا أبزي كونتات الزغاء إتي متأتتاو نايدق حيلتاتن إتي نحنا كنكودوز سرحنا أقباب ترنافل قرب حاسينا تسنيعو أبدي فنسيتنا تسنيعو حجيجن
اتي سرعات اندات داخمه اتي لوطون بحرياو سلا زغونه ناب تسفو هواهو قصنا نغيد علينا ንምንታይ ኢኹም ዝብል ዘለኹ ሕጂ እቲ መንእሰይ ተባራቢሩ እቲ ሃገራዊ ሓይሊ እቲ ሃገራዊ ሓይልታት ወይ እቲ ሃገራዊ ተሓሳስባ ኣማዕቢሉ ዘሎ ሰብ ወይ ዜጋታት ክጣራነፉ ብሓንሳብ ክሰርሑ ንቀራረበሉ ንሰርሓሉ እንደለና እዋን ኣብ ተግባር እንዳተረኣየ መፅእ ኣሎ ኣብቲ ንኣብነት ኣብዚ ዘለኹ ናይ ልኡላውነት ህዝቢ ኤርትራ ክሪኦ ከለኹ እቲ ናይ ቀደም ተቃላሳይ ዝነበረ ኣብ ህዝባዊ ግንባር ይኹን ኣብ ተጋድሎ ሓርነት ኤርትራ ኣብኡ ኣሎ ምስ ውህሉል ተመክርኡ ምስ ኩሉ ዓቕምታቱ እዚ መንእሰይ ብብዝሒ ናብቲ ደንበ ተቃውሞ ገፁ ናብቲ ደንበ ለይቲ ለውጢ ዓሲሉ ኣብዚ ልኡላውነት ህዝቢ ኤርትራ ኣብቲ ቤት ትምህርቲ ናይ ተጋድሎ ሓርነት ኤርትራ ዝነበርና ይኹን ኣብ ቤት ትምህርቲ ናይ ቤት ትምህርቲ ሰውራ ናይ ህዝባዊ ግንባር ዝነበሩ ይኹን ብብዝሒ ደቂ ኣንስትዮ ብዙሓት ካብዚ ሃገራዊ ኣገልግሎት በሲሎም ማለት ሲ ናይ ብሓቂ ንኩሉ ነቲ ሕሰም ተቋዲሶም ዝመፁ እዚ ዓቕምታት እዚ ኣብዚ ተኣኪቡ ይርኢ ኣለኹ እቲ ድሌት ከዓ ናይ ኩሉ ሰብ ዳርጋ ሓደ ሓንሳብ እናሓዋሩን ነዚ ስርዓት ዓሊኻ እቲ ሃገር ብትስፉ ብዲሞክራሲያዊ ትካል ኣብ ተዓዲ ንሕና ነንሕድሕድና ብሰላም ከምብረና ዝኽእል ምስ ጎረባብትና ብሰላም ከምብረና ዝኽእል ምስ ሕብረተሰብ ዓለም ከምብረና ዝኽእል ብሰላም ከምብረና ዝኽእል ትካል ክንተክል ኣለና ዝብል ብዙሕ ኒሕን ምንቅስቃሳትን ይረአዩ ነቲ ተመክሮታት ክውቃዕ ዝፀንሐ ነቲ ታሪክ ክውቃዕ ዝፀንሐ እውን ብኡ ቁጥዐ ገይሩ እዚ ንሪኦ ዘለና ናይ ምንቅስቃሳት እቲ ኩሉ እቲ መንእሰይ እቲ ህዝቢ ይኣክል ኢሉ ተበጊሱ ዳርጋ ነቲ ጥርናፌ ናብ ኢሳያስ ይኹን ነቲ ካልእ ድኹም ሓይልታት ክቋፃፀሮ ዘይክእል ናብ ብርቱዕ ጥርናፌ ይኸይድ ኣሎ ምስቲ ሕሰም ኣብ ኤርትራ ደሎ ዝኸይድ ኣወዳድባ እውን እቲ ስራሕ ፅፉፍ ውዳቤታት ይካየድ ኣሎ ምስቲ ምብዛሕ ናይቲ ሚድያ ከምቲ ኣብ መእተዊና ዝበልናዮ ብዙሕ ኣዳናጋሪ ዝኾነ ኣብ ጎረባብቲ ዝተሃንፀ ኣዝዩ ንህዝብና ዝፈላሊ ንታሪክና ደፋኹስ ንልኡላውነትና ናብ ኣዝዩ ሓደገኛ ዘሳጥሕ መንእሰያትና ዘዳናግር ብዙሕ ተልእኾታት ዝመፅእ ዝነበረ ንዕኡ ክገጥም ብዝኽእል ኣወዳድባን ናይ ሚድያ ኣሰራርሓን እቲ ኩሉ ንድሕነትና ዝምልከት ኣሰራርሓን ናብ ፅቡቅ ኩነታት ይኸይድ ኣሎ ኣብ ውሽጢ ሃገርና እውን ብሰንኪቲ ሕሰም ናይቲ ስርዓት ኩሎ እንተላይቶም ነቲ ስርዓት ክድግፍዎን ክኽብክብዎን ብፀንሑ ካብኡ ተተነፂሎም ይዓስሉ ኣለዉ እቲ ኩነታት ዝበሰለ ይመስል ስለዚ ኣብ ቀረባ ግዜ ህዝብና ርሂዎ ነቲ ናይ ዲሞክራሲያዊ መስርሕ ነቲ ምስግጋር ኣብ ሓፂር ግዜ ክሪአሉ ተስፋ ደሎ እዋን መስለኒ ምናልባት ተደይተጋግየ ፀጋይ ከዓ ክምላእ ኣለይ ኣነ ብዚ ተጠውተበልኩ ሕሸን ይመስለኒ ፅቡቕ ማንኤል ፀጋይ ተመሳሳሊ ሕቶ እዩ ኣይሚን ሓደ ሕቶ እዩ ስለዚ ኣብዚ እትበሩ ኢቶ እንታይ እቲ ኣብ ቅድሜና ዘሎ ብድሆታት ኣዝዩ ሓያል እዩ እጂ መጀመርያ ብዘቤታዊ ኩነታት ክሪኦ ከለኹ ስርዓት ኢሳያስ ንሕብረተሰብ ኤርትራ ክበታተን ቤተሰብ ክትበታተን ታ ኒውክሌር ዝኾነት ናይቲ ሕብረተሰብ ህዝቢ ኣብ ሕድሕዱ ከይተኣማምን ዝፈጠሮ ፀገማት እሙኻ እቲ ዘይ ምትእምማን ዝበሃል ከዓ ብዝተፈላለየ ዓይነት መልክዕ እዩ ዝመፅእ ብኣውራጃ መፅእ ብሃይማኖት ይመፅእ ቀቢላ መፅእ ብዝተፈላለየ ዓይነት ንዝኾነ
زيغا مصلام قليل مو حجي اتي بحلي سرعات فطيرو زلو بحلي دحور بحلي بتاني بحلي اصنافي بحلي نبعلو قليل بده يكون حيال بده هي برحق خيكدكو ون اتي كونتاتنا اثيوبيا فطيرو زلو كونتات مو بسنكي دخمتات ناي إرترايان تمليس كان إرتران نمجوعات تمليس كان إرتران نجنا قيح بحرناتنا يو نخبلو يتبابع مالو تكونتان زون بدوي إرترا أب استراتيجيكاو زخونه بوتانا قيح بحر سلازلا تتأماتي هاجريا جيوغرافيكالي تتأماتي هاجريا ስለዚህ እቲ ቃልስና ዘቤታዊን ግዳማውን እዩ ስለዝኾነ ከዓ ሓያል ይገብሮ ባር እቲ ናብቲ ዘቤታዊ ሁነታት ከኣትኸለኹ ታዩ እቲ ኣብ ንዝኾነ ርእይቶ ንዝኾነ ሓሳብ ከም ሓሳብ ኣይኮነን ዝርኢ ኣብዚ እዋን እዚ መብዛሕትኡ ተቃላሳይ ወላ ተቃላሳይ እቲ ናይ ህግደፍ እቲ ናይ ገለግደፍ እቲ ተቃላሳይ ዝብል ትደላይ ፍትሒ ዝብል መን ዩዚካ በይናይ ቦታ እዩ ስለምንታይ ከም ይብል ኣሎ ኢልካ ብቀይናን ዝኾነ ብኣሉታዊ ዝኾነ ኣተረጓጉማ ይትርጎም እዚ እውን ዓብይ ብድሆ እዩ ስለዚህ እዚ ዓበይቲ ሽግራት እዚ ማለት ሲ ብውሑድ ካብቲ ብዙሕ ዓሚቕ ትንተና ዓሚቕ መጽናዕቲ ምክያድ ብመሰረቱ ኣገዳሲ ይኸውን ነዚ ዓሚቕ ትንተናን ዓሚቕ መጽናዕትን ዓሚቕ ኣፍልጦን ከይገበርካ ክትብገስ እውን መሊስካ ናብቲ ናይ ቅድሚ ሕጂ ዝካየድ ዝጸንሐ ምርኻብ ምፍንጣሕ ትእውጅ ሰሚርና ኢናልካ ተመሊስካ ከዓ ኦፍ ኮርስ ኩሉ ሽግራት ከይተፈትሐ ከሎ ስለ ዝኾነ ኣዋጅ ዝእወጅ ናብቲ ዝነበሮ ይምለስ ስለዚ ነዚ ተመክሮታት እዚ ብዝተጸንዐ ብዓሚቕ ብጽሞና ኣጽኒዕኻ ከምኡ ዝኣምሰለ ነገራት እንደገና ከይድገም ወይ እውን ከምኡ ዝኣምሰለ ነገራት ከይድገም ብዝካል መጠን መፍኻሱ ወይ ብዝካል መጠን ሚኒማይዝ ምግባሩ ኣገዳሲ ይኸውን ስለዚ ከምቲ ኣማኑኤል ሓወይ ክገልጾ ዝጸንሐ እቲ ምፍጣር ናይ ልዕላውነት ህዝቢ ኤርትራ ነዚ ኣተሓሳስባ እዚ መሪሕነት ክበሃል ከሎ ከም ማለት ብእምነት ናይ ልዕላውነት ህዝቢ ኤርትራ ሓሳብ እዩ መሪሕነት ክበሃል ከሎ ከዓ እኩብ መሪሕነት ወይ ኮሌክቲቭ ሊደርሺፕ ማለት ዳ እምበር ሓደ ውልቀ ሰብ ማለት ኣይኮነን ስለዚ እዚ ኣተሓሳስባታት እዚ ኣብ ስርዓትካ ኣብ ምስትቀርቦም ኣብ ትገብሮ ክትዕ ምስፋሕ ምንቅቃሕ ኣገዳሲ እዩ እዚ እውን ብቀሊሉ ዝግበር ኣይኮነን ብዘይ ሓያል ጽኑዕ ውደባ ማለት እዩ ስለዚ እዚ ውድሆታት እዚ ኣሎ እቲ ሕውስዋስ መንነት ኣዝዩ ኣሸጋሪ እዩ ሕውስዋስ መንነት ክብል ከለኹ እቲ መስፍናዊ ኣተሓሳስባ እዩ ጸላእቲ ዝፈጠርዎ እዩ ወይ ዘይንቕሓት ዝፈጠሮ እዩ እቲ ሃገራዊ ንቕሓት ህዝቢ ኤርትራ ማለት ብጌጋ ከይትርድእኒ ሃገሩ ዘይፈቱ ኤርትራዊ ኣሎ ክብል ኣይከለኒ ብዘይካ ውሕዳት ዝዓበዱ ግን ኣብቲ ቀንዲ ነቲ ሃገር ዝብል ነገር ኣብ ምምካት ግን ሸታሕ ይብሉ ናብ እቲ ካልእ መንነት
زي مارسي أوراجاو من النديو هايمانتاو من النديو قبيلاو من النديو كاوز تحت من النديو ناو حجي زي نبعلو بدويو اتي حسب تكلاو أقابا سرارحة እውን ልሙድ ኣይኮነን ዳርጋ ኣብዚ ፍላይ ኣብዚ ሕጂ ተፈጢሩ ዘሎ ካልቸር ስለዚ ነዚ ገባብ እዚ ክትተኣታቱ እውን ኣዝዩ ኣገዳሲ እዩ ግን ቀሊል ኣይኮነን እምበኣር እንታይ እየ ዝብል ዘለኹ ልዕላውነት ህዝቢ ኤርትራ ነዚ ዓበይቲ ብድሆታት እዚ ፈሊጡ ኣብ ግምት የእትዩ ኣፅኒዑ እሞ እቲ ተደጋጋሚ ከጋጥመና ፀንሐ እንቅፋታት እንደገና ከይድገም ዘኽእል ዓይነት ውደባ ጀሚርዎ ዘሎ ተኣወዳድባ ስለዚ ኣብቲ ትደመሮ ናይተን ካልኦት ተፈጢረን ዘለዋ ውድባ ዘይኮነሲ ኣርኣያ ኣብነት ሞዴል ክኸውን እሞ መሪሕ ግደ ክፃወት ከዓ ኢናቲ ፃዕርታት ንካይዶ ዘለና ኣንዊሐልኩም ግን እቲ ብድሆታት እዚ ኣብ ቅድሜና ዘሎ ነዚ ብድሆታት እዚ ከዓ እቲ ኣገባብ ኣወዳድባ ንሕዞ ዘለናን ነፅንዑ ዘለናን ከዓ ናብዚ ዘተኮረ እዩ ዝመስል ዘይኮነስ እዩ ኣብ ንኡስ ዕድሜና ኢና ዘለና ከም ውድብ ከም ምንቅስቃስ ግን ከዓ ኣብዚ ውሽጢ ሓፂር 7-8 ወርሒ እዚ ዝሓለፈ ክትሪኦ ከለካ ብብዙሕ ሸነኻት ካብተን ገዳይም ተቃውሞ ውድባት ዝገብርኦ ዘይንእስ ወይ ዝዓቢ ወይ ፀብለል ዝብል ንገብር ኣለና ማለት እዩ ነዚ ክገልፆ ዝፀናሕኹ ተበግሶታት ህንፀት ሃገራውነት እሞ እዚ እቲ ተስፋታት ክህብ ዝኽእል እዩ ግን ከዓ ብባህጊ ብሃንቀው ኢልካ ትፅበዮ ነገር ኣይኮነን ብዙሕ ስራሕ ክፅበየና እዩ ቀሊል ኣይኮነን እሞ እቲ ተወፋይነት ወሳኒ እዩ ኣነ ሕልኩም የቀኒየለይ ጥዒማትን እንታርእስቲ ወዲ ኣለኹ الله رو مزرو Okay, all right. Amaniel, ቅድሚ ኣብ ካልእ ሕቶ ብፍላይ ንዓኻ ትምልከት ሕቶ ከቕርባ ቅድሚ ናብኡ ምብፃይ ኣብዚ ፀጋይ ክብሎ ዝፀንሐ ትውስኾ ነገር ኣሎ ዶ? I think ዳርጋ ኣጠቃሊልዋ እዩ እንታይ ድሕሪ ዋጣስ ኣይክዋጥን ከውጠቲ ሓደ ሓሳባት የለዓዕለልካ እንድዩ ብፃይካ ክምልስ እንከሎ ብኡ ኢለ እሞ ናብታ ካልእ ሕቶይ ንዓኻ ብፍላይ ትምልከት ንዓኻ ጥራሕ ዘይኮነስ ፀጋይ እውን ክልቴኹም ክትምልስዎ ዘለኩም እዩ ግን ካብ ተመክሮ ነቂለ ኣብ መንእሰያት ምልዓዓልን ምውዳብን ንጥፈታት ነርካ ኢኻ እቲ ቃልሲ ኩሎም ቶም ዝሓለፉ ጀጋኑ ሓደ ምክንያት እዮም ኣልዒሎም ምስኻ እንታይ እዩ ወለዶታትና ኣብ ትሕቲ መግዛእትነትን ስቃዩን ክነብር ኣይንሓድጎን ኢና ንሕና ክንሓልፈሉ ኢና ናፃ ሃገር ክነረክቦ ኢና እቲ ኩሉ ዝትኮስ ዘሎ ምሳኢላት እተን ኩለን ዝድብድባና ዘለዋ ነፈርቲ ናብ መጓዓዝያ ክንቀይረሉ ኢና እተን ዝጥሕናና ዘለዋ ታንክታት ናብ ሓረስቶት ክንቀይረሉ ኢና ናፃ ሃገር ዝውንን ሃገር ክትህልዎ እያ እናበለ ሓሊፉ
جن ولا قد حرز كل مسوعتነት مخفالت هاجر ناصات وصع بوشتن بدغن كم تقطقس وصناحكم بزح شجرات ناغوانفنا انا خابو نوص زي كالنا زلنا اتقندي وشتاو غدايناي كالعين عبين كا تهرفنت هاجرناي بإثيوبيا راح يكون علم لخاوي مقصر قرن أفريقيا بفلاي كا باب المندب مديترانيان سي مأكلاي بحري نابكاي بحري كوم يلونا بندا ووقيانوس كوصع زكال انت دا خوينو بباب المندب انتاي كساب 50 مايلز مس عدن مس يمن زمص بابو ستريت يزلنا مالتي ممحلالتي ስለዚህ بأمريكا بإسرائيل قيح بحري باب المندب مقطعار أنصارتي مبراق أو بلوك إيسترن بلوك زبال بسوفيت يونيون زمراح زنبرين مقطعارو نحنا أبتحتي إثيوبيا كنشقوت كاب زدفئ زعبي جناحي ولا أن حزبنا كوا تغفافلو ስለዚህ ሓጢኣትና ብስትራቴጂካዊ ቦታ ሃገርና ብስትራቴጂካዊ ቦታ ምህናፅና ወይ ምቕማጥና እዩ ኣብቲ መፅሓፈይሲ እዚ እዩ ንኤርትራ ኣብ ስግር ዝውዲቕዋ ባብኤል መንደብ ሕጂ እውን ንሱ እዩ ንዝመፅእ እውን ንሱ ይኸውን ሕጂ ትፍታሕ እንታይ ክግበር ኣብ ዝብል ተንኪፈዮ ነይረ እጅዚ ሓድሽ ወለዶ ከምቲ እቲ ዝሓለፈሉ ዝተማፅኦ ዘይኮነ ኣብ ስቃይ ናይዚ ብሓደ ሰብ ዝምለኽ ስርዓት ህግደፍ ወዲቑ ምድጋሙ ኣድካም ዝኾነ ስቃይ ክሓልፍ ብምድረ በዳዳትን ብባሕርታትን ወፂኡ ዝተረፈ ፈቐዱኡ فحاج انقرا حيلو خمدك زاقرا حدا خابت نسخا نتمخنيات كالسو له إلكا تلعلو تطرنفو زتقالسكايو مالتيو حج انتاي كبل يزدلي كمي رخيبكا خمي كترخبو لخا نعو كترنف زخل كم زخنتا صوت نحنا هاجرا وحيل مهناس زبل زتهانس زتطرنف خقالسو زخل بايتا سلازي صنحو ابستفلالي الرآياتات ويكا ندحرت زغوتو كسعبون نابتي سرعه እንደገና ተመሊሱ زخيب زخونلو درجاتات تري حجي انا حتى زدل انتايو كميلو اتناي من اسي هوت انقفاتاتو انتايو بخميك يوصلو تمكرو خنايزي انتاي مزحجي مهنات هاجر وحيل نبلو زلنا انتاي قد خصاوت يخيل يتصاوت كله Okay, I think that's the key question. እቲ ዘሎ ፀገማት ናይቲ መንእሰይ እንተዳ እዚ ናታትኩም ጀነሬሽን ብግቡእ ክርድኦ ክኢሉ ኣብቲ ውህደት ናይቲ ስራሕ ምግጥጣም ክመፅእ ይመስለኒ ሕጂ እንታይ ኮይኑ እቲ ገድሊ ምስ ኣተወ እዚ መንእሰይ ከምቲ ኣቐድማ ቢልካ ዝበልካዮ ደይሓሰቦ ድቦላ እዩ ወሪድዎ ኣነ ብቲ ማእኸላይ ዕድመ እየ ዘለኹ ሕጂ ግን እቲ ጥዑም ሸነኽ ምስ ስድራኻ ምዕባይ ምስ ኣቦኻን ኣዴኻን ምስ ኣቦኻ ኣብ ገዛ ተልዩ ዲስፕሊን ኣይጎድለካን እዩ أنا من سيخا سلزن دي تحطنا بخاو سديديو هو أجي أدي خاف جزات اللي أخا إتي kindness هاي good لكاني إذا حجي زر لمن سي كله يرخبن أبتي تجد لقاعته غلو أبتي سبتنا نايتي تانكي نايتي كبير براتن تنتل ندابله تقبل خبك لك أجرم كي أتو ግን ድሕሪ ገለ ዋርሕ
ናብ ኣገልግሎት ትበሃል ነገር ተፈጢራ ኣብኡ ከዓ እቲ ኣተሓሕዛ ሕሱም እቲ ድውርወር ቃላት ከዓ ብጣዕሚ መሪር ማዳ ሃገር ዝብል ካልእ ቅፅላትን እንዳተዋህቦ ብጣዕሚ ነቲ ሃገራውነቱ ነቲ ኒሑ ድፈታትን ኣዝዩ ዝፈታትን ጨካና ኣተሓሕዛ ጥሜት መድሃኒት የለ እሞ ከዓ ማእሰርቲ ዋላ ሓንቲ ብክትርድኦ ዘይትኽእል ጨካና ኣተሓሕዛ ተሳቂዩ ድሓር ንዕኡ እውን ኣይተቐበሎን ካብኡ በቲኹ ዓዱ ሓዲጉ ክወፅእ ምስ ጀመረ ምስ ወፀ እውን ኣብቲ ጎረባብቲ ብሱዳን ድዩ ኣብ ኢትዮጵያ ምስ ከደ እውን እቲ ዝፀንሐ ደንበ ተቃውሞ ንባዕሉ ጥርኑፍ ስለ ዘይፀንሐ ኣዝዩ ኣደናጋሪ ዝኾነ መልእኽትታት በዓል ክውስቶ ክመፅኹም እዮም እሞ ኣይትስምዕዎም ከምዚ ዝኣምሰሉ ክመፅኹም እዮም እሞ ኣይትስምዕዎም ዝብል መናወረታት መፆም ኣብቲ ማዓስከር ናይ ኢትዮጵያ ብፍላይ ምስ ኣተው ከምዚ ናይ ምፍልላይ መንፈስ የጋጥሞም እቲ ናብራ ናይቲ ናይ ረፊጂ እውን ከቢድ ስለ ዝኾነ ኢትዮጵያ ይኹን ኣብ ሱዳን ይኹን ካብኡ ሃፂልካ ንሊብያ ምኻድ ኣብኡ ምስ ከድካ ዘጋጥመካ ሕሰም ናይ ኣእምሮ ነውፂ ክሳብ ናውቲ ኣካላትካ ንምሻጥ ቁሩብ እቲ መንእሰይ ብዙሕ ፀገማት እዩ ደጋጥሞ ሕጂ ናብቲ ሃገራዊ መንፈሱ ተመሊሱ ሕልንኡ ባራቢሩ ናብቲ ቃልሲ ንኸይፅምበር ከዓ ከምዚ ኣቐድማ ቢለ ድበልኮ ንባዕሉ እቲ ደንበ ተቃውሞ ኣብ ውጋእ ሓድሕድ ስለ ዝፀንሐ ተስፋ እውን ኣይሃቦነት መንእሰይ ሕጂ ግን ምስ ወፀ እቲ ኩነታት ናይ ስርዓት ህግደፍ ይርድኦ ኣሎ እቲ ተጠርኒፍካ ክትሰርሕ ከም ዘለካ ሓላፍነት ክትስከም ከም ዘለካ ካብቲ ስርዓት ንህዝብኻን ንሃገርካን ንነብስኻን ከተገላግል ከም ዘለካ ተረዲእዎ ኣብቲ ውደባታት ዝገብረሉ ከዓ ማዕረ ማዕርዩ ዕንቅፋታት ከዓ ከጋጥሞ ፀኒዑ እዩ ንኣብነት ነዚ ስምረት ክነቕሞ ከለና ብዙሕ ስራሕ እዩ ተሰሪሑ ካብ ሙሉእ ዓለም መንእሰይ ተጠርኒፉ ካብ ሳውዝ ኣፍሪካ ንዩጋንዳ ከይዶም ካብ ዩጋንዳ ንእስራኤል ከይዶም ብኡ ገይሮም ናብ ኢትዮጵያ ዝኣተዉ መንእሰይ ትፈልጥ ካብ ሰሜን ኣሜሪካ ተጠራኒፍና ኣብኡ ከድና ኣብ ኢሮጳ ዝነበራ 11 ሃገራት ናብኡ ዘይተፀንበራ ንክፅንበራ ኮንፈረንስ ጌርና ነቲ ካብቶም ነቲ ኮንፈረንስ ኣብ ሽወደን ናይ ፕሮግራም ዳይሬክተር ኮይነ ነቲ ኣኼባ ዝመርሑ ዝነበሩ ሓደ ነይረ ንኩሉ ኣብ ኣሰማሚዕና ናብ ኢትዮጵያ ወሪድና ክንፍትን ፈተነታት እውን ነይሩ ግን እኹል ተመክሮ ይነበረናን እኹል ንቕሓት ኣይነበረናን ብመንግስቲ ኢትዮጵያ እውን እቲ ዝተፀበናዮ ናይ ሎጂስቲክስ ሓገዝ ይኹን ናይ ካልእ ሓገዝ ኣይተገብረልናን ብኣንፃሩ እኳ ደኣ መሊሱ ዘዳኽመና መሊሱ ንድሕሪት ዝመልስ እቲ ስራሓት እዩ ነይሩ እቲ ውድባት እውን ብዙሕ ሓጋዚ ተራ ኣይተፃወተን ስለዚ እቲ መንእሰይ ተዳናጊርዎ እንደገና መሊስካ እቲ ስደት እንዳቐፀለ እቲ ዋሕዚ መንእሰያት ካብቲ ውሽጢ ሃገር ንደገ እንዳበርትዐ ክመፅእ ፀኒዑ እዚ ኮይኑ እቲ ግን ሕጂ እውን ቁሩብ እቲ መንእሰይ ክጣራነፍ ይጅምር ኣሎ ክተኣኻኸብ ይጅምር ኣሎ ኣብዚ ክጣራነፍን ክተኣኻኸብን ዝጅምረሉ ዘሎ እዋን እውን ብፍላይ ካብ ኢትዮጵያ ኣብቲ ሰሜናዊ ክፋል ናይቲ መንእሰይ ቋንቋ ዝዛረቡ ኣዝዩ ኣደናጋሪ ዝኾነ መልእኽትታት ይመፅእ ኣሎ ንኣብነት እቲ ዝያዳ ሓገዝ ዝግበረሎም ዝያዳ ካቨሬጅ ዝረኽቡ እዚ ናይ ጋዝያን ዝበሃል ምንቅስቃስ ናይ ብሩህ መጻኢ ዝበሃል ምንቅስቃስ ናይ ትግራይ ትግርኛ ዝብል ምንቅስቃስ ብፍላይ ነቲ ናይ ዲጂታል ኢልና ንሕና ንፅውዖም ኣዝዩ ነቲ መንእሰይ ብሓደ ኮይኑ ከይቅፅል ውራይ ሃገሩ ከይገብር ንሕልንኡ ዘዕርብ ነቲ ሃገራውነቱ ዘዳኽም ሓያል ዝኾነ መኸተታት ኣብ ቅድሚኡ ፀንሖ ኣሎ ነቲ ካብቲ ገለገሊኡ ኣዝዩ ዘሰክፈካ ገሊኡ ክሳብ እቲ ነቶም ገዳይም ተቃለስቲ ምስቲ ስርዓት ናይ ኢሳያስ
ፍልልዩ ዳርጋ ክሪእሉ ዘይክእሉ ከበድቲ ናይ ፕሮፓጋንዳ ገብዳባት ኣብ ልዕሊ ይካየድ ናይ ስዋዕትካ ምፅራፍ ነቲ ታሪክ ናይ ቃልሲ ምፅራፍ ነቲ ቃልሲ ምጅማሩ ጌጋ ከም ዝነበረ ሓያል ጉድሆታት እዩ ደጋጥሞ ደሎት መንእሰይ ግን ገና በላሕቲ ኣብ ደገ ወፂኦም እውን ሓላፍነቶም ዘይረስዑ ናይ ትምህርቲ መንቋሕቋሕታ ደለዎም ክንገብር ኣለና ክንሰርሕ ኣለና ክንፅዕር ኣለና ክንጣራነፍ ኣለና ዝብሉ መንእሰያት ሕጂ እንዳበዝሑ ይኸዱ ኣለዉ እዚኣቶም እዮም ከዓ እንተደኣ እቲ ኣብራኽ ናይቲ መንእሰይ ምስቲ ተመክሮን የእምሮን ናይቶም ዓበይቲ ተሳንዩ ተኸባቢሩን ክኸይድ እንድሕር ዝኽእል ኮይኑ እቲ ነቲ ለውጢ ዓቢ ተስፋ ዓቢ ውፅኢት ዝረአ ተግባራዊ ስራሕ ክሰርሑ ይኽእሉ እዮም ግን እቲ ዝፀንሐ ተመክሮ ዘዋህለለ ናይ ስሳታት መንእሰይ ከምቲ ነቲ ኩሉ ሕሰም ተፃዊሩ ናብ ሃገራዊ ናፅነት ዝበፅሐ ነዚ ዘሎ መንእሰይ እውን ከኣልዮን ክገርሖን ማእዝኑ ክትሕዞን ይኽእል እዩ ዝብል እምነት ኣለና ንባዕለይ ምክንያቱ ካልእ ዝሓለፈ መንእሰይ ስለ ዝኾነ ሕጂ ነዚ መንእሰይ እውን ነቲ ዘሎ ሽግራት ኣልዩ ነቲ ከፈላለዮ ዝኽእል ነገራት ንዳሕራይ ኣፅኒሑ ሕጂ እውን ነዚ መንእሰይ ዳግማይ ከይዳናገር ጨርሽና ከይንፀንት እቲ ሃገር እውን ምዚ ዝኸይድ ዘሎ ኣካያይዳ ናይ ኢሳያስ ናብ ካልኣይ ገድሊ ንኸይንኣቱ ሕጂ እዚ ዘሎ እዚ ዝፀንሐ ናይ ስሳታት ወለዶ እዚ ናይ ገድሊ ወለዶ ንኩሉ ፀይሩ ከምቲ ኣቦታትና ድብልዎ ደም ስንኻስ ካብ ትፍትብሎ ትውዕጦ ይበዝሕ እሞ እቲ ሽግር ናይቶም መንእሰያት ሽግር ናይ ደቆም ነዞም ናይ ስሳታት እዩ እቶም ተጋዲሎም ዝኣተው እቶም ሰንኪሎም ዝኣተው እቶም ደኺሞምን ርሂፆምን ዝኣተው ክልተ በደል እዩ ዘጋጥሞም ዘሎ በቲ ሓደ እቲ ስርዓት ጠሊሞም ኣብ ጎዳጉዲ ይሕየሩ ይእሰሩ ይቕተሉ ይጠምዩ ይሓሙ ይንፀሉ ኩሉ ዓይነት ሽግራት የጋጥሞም ኣሎ ይፅረፉ እውን ኣለዉ በቲ ካልኣይ ሸነኽ ከዓ እቶም ዝወለድዎም ውላዶም ከዓ ኣብ ቅድሚ ዓይኖም ኣብ ባሕሪ ክጥሕሉ ኮላሊቶም ክሽየጥ ንፈቐዶ ስደት ፋሕ ክብሉ ስድራ ቤት ተባታቲና እቲ ስቃይ ነቲ ናይ ስሳታት ካብቲ ናይቲ መንእሰይ ዝገደደ ኣብቲ ዘዕርፈሉ እዋን ኣብቲ መተካእትኡ ዝምልምለሉ እዋን ኣብቲ ናይቲ ፃማ ውፅኢት ናይቲ ቃልሱ ዝሪእየሉ እዋን ብጣዕሚ ኣሰቃቂ ዝኾነ ኩነታት እዩ ድሕለፍ ዘሎ እሞ እቲ መንእሰይ ቁሩብ ዝሕግዞ እዩ ዝደሊ ተስፋ ዝህቦ እዩ ዝደሊ እምበር እቲ መንእሰይ ንክቃለስ ፀገም ዘለዎ ይመስለንን እቲ መንእሰይ ክስዕብ ተኮይኑ ወይ ብተስፋ ወይ ከዓ ብራዕዲ እዩ ዝስዕብ ኩሉ ግዜ ስለዚ እቲ ስርዓት ኣርዒዱ ኣብ ትሕቲኡ ቆሪንዎ ክነብር እዩ ዝደሊ እቲ ደላይ ፍትሒ ግን ተስፋ እንዳሃበ ነቲ መንእሰይ ካብ ሎሚ ፅባሕ ክሓይሽ እዩ እንዳበለ እዚ ስርዓት እዚ እንተደኣ ኣልጊሱ ዝሓሸ ሂወት ከም ደሎ ነቲ መንእሰይ ተስፋ ሂቡ ክስዕብ ከም ደለዎ እንተደኣ ገይርዎ እቲ መንእሰይ ንክቃለስ ፀገም ኣይክህልዎን እዩ ዝብል እምነት ኣለኒ ሶሪ ንውሕ ኣቢለያ ክኸውን እታ ታእሽሙ ንዋሕከ ብጣዕሚ ፅቡቅ ገለፃ ምክንያቱ እቲ ንጥፈታትካ ኣብ ኩሉ እቲ ምድህሳስ ናይዚ ሃለዋት እቲ መንእሰይና ከቅርበልና ከም ዝኽእል ስለ ዝፈለጥኩ ዝሕቶ እዚኣ ቅሪበልካ ንሕና ከዓ ምእንቱ ኢልና ተቃሊስና እዚ ዝሃገር እዚኣ ቁልዕልነትና በሊዓ ንእስነትና በሊዓ ሕጂ ከዓ ምሽምጋል ከሊኣትና ኣላ ምእንቲ መንእሰይ እቲ ሃገሩ ከነረክቦ ኢልና ተመባፂዕና ኣይረከብናዮን ድኽመታትና እንታይ እዩ ብኸመይ ከ እቲ ዝነበረ ቃልሲ ምእንቲ ምዃኑ ኣለልዩ ሕጂ እቲ ሩት ኮዝ እቲ መሰረታዊ ሽግሩ ኣነፂሩ ፈሊጡ ንቅድም ምፍላጥ እቲ ዘገድስ ከም ዝበልካ ኣለልዩ ኣብ ቃልሱ ይዕጠቕ
مخا بسلاماوي بوليتيكاو مجدي يقال سوتي زاربني عند صقاي ابزي تملو ثانك يو ممرزورو እንደገና እዚ ሓደ ክቲ ኣዝዩ ኣገዳሲ ጉዳይ ኢኻ ኣልዒልካ ዝሕቶ እዚ ስለምንታይ ቃልሲ ብኤርትራ ናይ ወለዶታት ቃልሲ እዩ ንብል ብጃምላ ኣዘራርባ እቲ ወለዶታት ግን ብግቡእ ተኻኻእ እንድሕር ዘይክኢሉ ዝተባታተኸ ስለ ዝኸውን ዝተባታተኸ ነገር ከዓ ውፅኢታዊ ክኸውን ኣይትፅበዮን ኢኻ ገለገለ ኣገደስቲ ነጥብታት ንቐደም ክገልጽ ሓደ እቲ ኣብ ብረታዊ ቃልስና ምናልባት ኣገልጊሉ ክኸውን ይኽእል ብገለ ሸነኹ ግን ከዓ ብእሱ ዝፈጠሮ ሽግር ኣሎ ንኣብነት እቲ ማርክሲዝም ሌኒኒዝም ዝብል ኣተሓሳስባ እዩ ማለት እዚ ኣተሓሳስባ እዚ ንናይ ካልኦት ሃገራት ናይ ቻይና ድዩ ናይ ቪየትናም ድዩ ናይ ራሻ ቃልስታት ዝያዳ እንመጉሰሉ ዝያዳ ናብኡ ገጽና እንሪእሉን እንንብበሉን ብኻልእ ሸነኽ ከዓ ነቲ ናይ ሕብረተሰብና ታሪክ ክውንነት ከም ድሑር ዝረኣናሉ እዋን ነይሩ ከም ድሕረት ስለዚ ወጊድነት ናይ ዝድሕረት እዚ ኢልና ዝኣምናሉ እዋን ነይሩ ሕጂ እዚ ውፅኢቱ እንታይ ኮይኑ ሓደ ኣተሓሳስባና ካብ ዘቤታዊ ምንጭዩ ክዓቢ ኣይኽኣሎን ስለምንታይ ካብቲ ታሪክናን ክውንነት ሕብረተሰብናን ወፂእና ናይ ካልእ ሕብረተሰብ ከነፅንዕ ከነመጉስ ስለ ዝኣተና ነቲ ንቡር ኣነባብራ ናይ ሕብረተሰብና ሰባቢርናዮ እዚ እውን ኣብቲ ኣመራርሓና ኣንፀባሪቑ ድኽነት ፈጢሩልና እቲ ስእነት ሰብኣዊ ወይ ከዓ ዲሞክራሲያዊ ምንቅስቃስ እውን ተበኪሉ ሕጂ እዚ ኩሉ ክሪኦ ከለኹ እንታይ እዩ እቲ መበቆላዊ ኣተሓሳስባና ሲ ኣብ ክንዲ ካብቲ ታሪክናን ክውንነት ሕብረተሰብናን ሃብታም ከዓ ዝነቅል ስለ ዘይነቐለይ እዚ ሓደ ሽግር እዩ ማለት እዩ ስጋብ ሕጂ እሱ እውን የሳቀየና ኣሎ ክልተ እቲ ቅድሚ ብረታዊ ተጋድሎ ዝነበርናሉ ንሕና ሃለዋት እግሪ እግርኩም ንኸይድ ነርና መምህር ዘሮ እዚ ድሕሪ ዳሕራዋይ ግዜ ዝተወልደ ወለዶ ኣይፈልጦን እዩ ኣነ ካብ መጠን ላዕሊ ከብደይ ዝበልዓኒ ሲ ኣደ ኣብ መራኸቢ ሜድያ ወፂኡ ዓብዪ ሓውሲ ኣይፈልጦን እዩ ተጋዲሉ 75 ናብ ሜዳ ወፂኡ ኣይረኣዮን መልክዑ ይፈልጦን እዩ ሓወይ ኣለኒ ግን ይብል ተሰዊዱ ተሰወኑ ኣይፈልጥን ኣዳልዩኒ ኢሉ ሕጂ እዚ ኣብ ውሽጢ እቲ ሕብረተሰብ ክሳብ ክንደይ ክራይሲስ ወይ ከዓ ቅልውላው ክፈጥር ይኽእል ከም ኣብነት ክግለጽ ይከኣል እዩ ካልእ እዚ ስርዓት እዚ ነቲ መንእሰይ እዩ ዝያዳ ድሂኽዎ ስለምንታይ እቲ ናይ ለውጢ ሓይሊ እቲ መንእሰይ ስለ ዝኾነ እታ ስሩዕ ቤት ትምህርቲ ንኸይህልዎ እቲ ናይ ትምህርቲ ዓይነት ናብ ዝተሓተ ደረጃ ውሪድዎ እቲ ናይ ሳዋ ምፍጣር ኣብ ክንዲ ተምሃራይ ምዃን ዓስከር ወታደር ምዃን ምእዙዝ ምዃን ኣብ ክንዲ ተመራማራይ ሓታታይ ምዃን ላዕለዋይ ሓላፊኻ ዝበለካ ምፍጻም
ወታደር ምዃን ሕጂ እዚ ባህሊ እዚ ከዓ ናይ ገዛእ ነብሱ ባህሊ ፈጢሩ ካብቲ ንቡር ናይ ሕብረተሰብና እዚ መንእሰይ እዚ ክወፅእ ተገዲዱ ካልእ ለዋህነት ርህራሄ ሓብሓብነት ዘይብሉ ብበትሪ እንዳሃረምካ ብበትሪ እንዳደሰቅካ ስውን ብቐሊሉ ማለት እዩ ሓንቲ በደል ዘይብሎም ብሃገራዊ ጉዳዮም ዝሓተቱ ኣፀጋዓዮ ሲምፕል ንሞት ክትህሎሲ ብከምዚ ተቀይራ ሕጂ እቲ ቋንቋ ንባዕሉ ኣፀጋዓዮ ኣልግሶ እዚ ብምሉእ ክትሪኦ ከለካ ገሓሲ እዩ እቲ ቋንቋ ዘሕልፎ መልእኽቲ እንታይ እዩ ብዘይ መጠን ሓደ ሕብረተሰብ ከም ሓደ ሕብረተሰብ ንኸይከውን ንኸይቀራረብ ብሓንሳብ ንኸይነብር ይኸልእ ኮነ ኢሎም ዝፈጠርዎ እዚ እቲ ላዕለዋይ ማለት ሓንቲ ዩኒቨርሲቲ ነይራ ብኤርትራ ከም ዘይትህሉ ገይሮማ ሕጂ እቲ ስፔሻል ካፒታል ወይ ከዓ እቲ ናይ ምሁር ዓቕሚ ከም ዘይህሉ ገይሮሞ ስለዚ እዚ መንእሰይ እዚ ቅድሚኡ ዝነበረ ወለዶ ከመይ ገይሩ ይኸይድ ነይሩ ኣይተሓበረን እቲ ቃልሲ ኣብ ብረታዊ ቃልሲ ከመይ ገይሩ እቲ ቃልሲ ይኸይድ ነይሩ እንታይ ነይሩ እቲ መኸተታት ቅድሚኦም ዝነበሩ ኣየታቶም ብከመይ ዓይነት መኸተታት ሓሊፎም ኣይንገሮምን ግን እንታይ እዩ ተነጊርዎም እዞም ዓበይቲ ኣይርብሑን እዮም ኣንጻር ዓበይቲ ኣንጻር ገዳይም ተቃለስቲ ኣማኒኤል ክጥቅሶ ዝፀኒሑ ማለት እዩ እዚ ባህሊ እዚ ፈጢሮም ስለዚ እዚ መንእሰይ እዚ ቪክቲም እዩ ዝተጎድአ መንእሰይ እዩ እዚ እምበኣር ንሕና እቶም ናይ ወለዶ ስሳታት ቆልዑ ስሳታት ኣማኒኤል እውን ዝጠቅሶ ዝፀንሐ ሕጂ እቲ ብቀዳምነት ክንገብሮ ዘለና እቲ ፀገም ናይዞም መንእሰያት ምፍላጥን ምርዳእን እዩ ምፍላጥን ምርዳእን ምስኦም ምዝርራብን ምዝታይን እዩ ይህን ምሂን ምባሃሃል እዩ ጌጋታት እንተልየና እውን ጌጋታትና ምእማን ኣገዳሲ ኮይኑ ይስማዓኒ ስለምንታይ ጌጉኡ ዝኣምን ንለውጢ ዝቅበል ዘቅርብ ዝሓቁፍ ባህሪ ስለ ዝኾነ እዚ ባህሪ እዚ ክንፈጥር ኣለና እሞ ኣዝዩ ሰፊሕ ኣርእስቲ እዩ ብሓቂ ክብድሃና እዩ ይብድሃና እውን ኣሎ እሞ ከምቲ ዝበልካዮ መምህር ዘርኡ ከዓ ንሕናሲ እቲ ተሪፍና ማለት ንቅድሚት ናይ ኤርትራ ንቅድሚት ኢና ንሪኣ ኤርትራ ህላውነት ናይ ኤርትራ እቲ መስርሕ እዩ ዝኸይድ ዘሎ ማዕርፎኣ ገና ቀፃሊ እዩ እሞ ነዚ ከቐፅሉ ዝኽእል እቲ ወለዶ መንእሰይ ወለዶ እዩ እዚ መንእሰይ ወለዶ ከይጠርነፍናዮ ፀገሙ ከይተረዳእናዮ ከየቕረብናዮ ከዓ እዚ ተግባራዊ ክኸውን ኣይክእልን እሞ ብሰፊሑ ከዓ ማንኤል ስለ ዘቕረቦ እዚኣ ጥራሕ ክውስኽ የቀኒየለይ ንእሽተይ ክውስኸላ መምህር እንድሕር ፈቃደኛ ኮይንካ ፅቡቅ ግዜ ኣለና እንታይ ተረድእ ደልየ እንታይ ሰሚዐ ብዙሕ ግዜ ዝመንእሰይሲ ከምዚ ተስፋ ደይብሉ ነቲ ቃልሲ ድሌት ከም ዘይብሉ ተመሊሱን እቲ ስርዓት ዝኩሉ በዲልዎስ ንድሕሪት ናይ ጣዕሳ ወረቐት ፈሪሙ ከምዚ ምቅላስ ይኣቢ ገለ ዝብል ዘረባታት ብዙሕ ሰሚዐ ንኣብነት ሓንቲ ክነግረኩም ትሩ ስቶሪ ንሓንቲ ጓል ኣንስተይቲ ሓደ ግዜ ክውድባ ኢለ ከይደ ሽማ ይጠቅስኒ ቤት ከተማ ከምተቐመጡ ናይ ዛረብኒ ሕጂ ብዛዕባ እዚ ምንቅስቃስ ናይ መንእሰይ ክረዳእ ምስ ጀመርኩ ኮፍ ኢላ ኣብ ቅድሚ ከምዚ ንብዓት ካብ ዓይና ቅድሚ ምዝራባሲ ንብዓት ካብ ዓይና ክወፅእ ጀሚሩ ሕጂ እዛ ቆልዓ ሰለስተ ኣሕዋታ ነይሮማ ኣብ ገድሊ ሰለስቲኦም ተሰዊኦም ኣቦኣን ኣዲኣን ኣሪጎም ኣዲኣ ዓይነ ስውር እየን እቶም ሰብኣይ ከዓ በቲ ካብቲ ዕድመ ተላዕለ
ዳርጋ ዓዊልካ ኢኻ ትዛረቦም ዓይኖም እውን ፅቡቅ ኣይርኢን እዩ ምስቲ ጓሂና ይደቆም ከዓ ይዕር እዩ ተረሚሶም እዮም ማለት እዩ ሕጂ እዛ ቆልዓ ከዓ ምንጥል ኣቢሎም ሃገራዊ ኣገልግሎት ወሲዶማ ሃገራዊ ኣገልግሎት ወሲዶም ኣጋጣሚ ኮይኑ ኣብ ከተማ ተመዲባ ኣብቲ ከተማ እዩ ነይሩ እቲ ኣገልግሎታ ሕጂ ኣብቲ ግዜ እቲ እዚ ውግእ ናይ እንታይ ሽሙ ስለ ዝነበረ ናይ ኢትዮ ኤርትራ ስለ ዝነበረ እቲ ዓቃብ ሰላም ኣብ ኤርትራ ኣትዩ ነይሩ እተን ዝህብዋ ደሞዝ ኣዝየን ውሕዳት እየን ነቲ ክራይ ገዛ ከማ ናይ ኣኽላን ኣይኮነን መስቤዛ ንኻልእ ኣታዊ ናይታ ገዛ እታ ንሳ ብሃገራዊ ኣገልግሎት ናይ ቀመማት ተባሂለን ዝወሃብኣ ንሳ ጥራሓ ደሞዛ ሕጂ ተገዲዳ ምስቶም ዓቃብ ሰላም ኣብቲ ከተማ ዝነበሩ ምስኦም ክትዘውር ጀሚራ ቤዚክሊ ነፍሳ ዳርጋ ትሸይጥ ኣላ ማለት እዩ ሕጂ ዝኩሉ ፕሮሰስ እንዳኾነ ከሎ ግን እንተ ተመሰለ ለይላ ዲቪ መሊኣ ዲቪ በፂሓታ ሕጂ እታ ዲቪ ምስ በፅሓታ ክንድትሕጎስ ኣብ ሓደ ኣንጎሎ ኮፍ ኢላ ክትበኪ ጀሚራ ማለት እዩ ሕጂ ሓደ መንእሰይ መፂኡ እንታኾን ክዳ ትበኺ ለገለ መለ ተብላ በቃ እቲ ሽግራ ገሊፃትሉ ኣነ ዲቪ በፂሕኒ ግን ስፖንሰር ክገብረለይ ዝኽእል ሰብ ዘመድ የብለይ ቤተሰብ የብለይ ድኻ ምዃነ የብክየን ኣሎ ገለ ምስ በለቶ እሞ ኣነ ኣሕዋተይ ኣለውኒ ኣብ ኣሜሪካ እሞ እቲ ንዓይ እንድሕር ደኣ ከም ሰብኣይ ጌር ክትማልእ ንኮንኪ ኣነ እቲ ናይ ቲኬት ይኹን እቲ ካሊእ ኤክስፐንስ ክሕግዘኪ ኢልዋ ሕጂ ብኡ ተሰማሚዖም እቶም ኣሕዋታ ስፖንሰር ገይሮምሎም ኣብዚ መፅያ ሕማቅ ኣጋጣሚ ኮይኑ እቶም ስፖንሰር ዝገበሩላ ኣሕዋታ እውን ተዳናገፅቲ ናይቲ ስርዓት ስለ ዝነበሩ ብቲ ግዜ እቲ ሕጂ ምንታይ ኣለዎ ይፈልጥን እየ ክትመፅእ ከላ እታ ቆልዓ ነብሰ ፀር ኮይና ናይ 5 ወርሒ ናይ 6 ወርሒ ኣብዛ ዓዲ ኣትያ ሕጂ ምስ ኣተወት ኣብዚ ከዓ ምፅእ ምስ በልካ ካብ ዓዲ ኩሉ ሰብ ዝገብሮ ከመይ ኣሎ ዓዲ ገለልካ ክትዕልል ከለካ እቲ ሕሰም ናይቲ ስርዓት እቲ ሕሰም ኣብ ዓዲ ዘጋጠመካ ትንትን ኣቢልካ ስለ ትዛረቦ እቶም ኣብዚ ዝፀንሑ ዝተቐበልዋ ነቲ ስርዓት ሕማቅ ክትዛረብ ምስ ሰምዕዋ ምሸት ሰዓ 6 ናይ ምሸት ውፅእ ኢሎም ካብቲ ገዛ ሰጊጎማ ማይንድ እዩ ናይ 6 ወርሒ ጥንሲ ደለዋ እዛ ቆልዓ ወፅያ ቋንቋ ይትኽእል ሰብ የብላ ኣብ ኣፍ ደገ ናይ ድኳን ኮይና ብሕሱም ብኽያት ተተኽቲኻ ክትመውት ደልያ ድሓርቲ ዋና ድኳን መፅዩ ክዛረባ ተደለየ ዋላ ሓንቲ ቋንቋ ኣይትፈልጥን ሽዑ ፖሊስ ፀዊዑ እቶም ፖሊስ መፅዮም ናብ ሸልተር ወሲዶም እታ ቆልዓ ኣብ ሸልተር ፀኒሓ ሓሪሳ ኣብቲ ግዜ ሕርሲ ሕጂ እቲ ኣቡኡ ነዚ ቆልዓ ኢሎም እንተሓተትዋ ምስ ሓተትዎ ኣነ እንታይ ይፈልጦ ዝቆልዓ እዚ ምስ ዓቃብ ሰላም ትዞሪ ዝነበርክ ዝብል መልሲ ተዋሂብዋ ሕጂ እንታይ እየ ከምፅእ ደልየ እዛ ቆልዓ እዚኣ እቲ ኣብ ኤርትራ ከላ ዘጋጥማ ዝነበረ ግፍዒ ኣብዚ ምስ መፀት ዘጋጠማ ግፍዒ እዚ ኩሉ ኣማዛዚና እንታይ ኢላትኒ ንዓይ ኣነሲ ኤርትራስ ንዓይ እንታይ እያ ስለምንታይ እያ ሕጂ ክቃለስ ኢላትኒ ማለት እዩ የሕዋተይ ቀቲላ ስድራይ ብጓሂ ኣማሲና ንዓይ ከዓ ስቃይ ቦቶም ተጋዲሎም ዳኣተውን ቦቶም ተሰዲዶም ዝፀንሑ ኤርትራውያን ንዓይ ኤርትራ ስቃይ እያ ስለምንታይ ሕጂ ድጋደል ስለምንታይ እያ ዝቃለስ ኢላትኒ ማለት እዩ ናይቶም ኣወዳት እውን ከምኡ ተፈላለየ ታሪክ ኢኻ ትሰምዕ ሕጂ እንታይ እዩ እቲ መንእሰይ ክቃለስ ደይደለየ ኣይኮነን ግን መጀመርያ እቲ ኣተሓሕዛ ጭካነ ናይቲ ስርዓት ናይ ብሓቂ በዲልዎም ኣብታ ክመሃሩላ ዝግብኦም ኣብታ ክሕንቆቁላ ዝግብኦም ኣብታ ሓዳር ክገብሩላ ዝግብኦም ኣብታ ሂወቶም ክሰርዑላ ዝግብኦም እቲ ኢሉ እቲ ስርዓት ኣብ ምንታይ እትዎም ኣሎ ንሪኦ ኣለና ዳሕራይ ምስ ወፁ እውን ከምቲ ሓንተወይ ዝበልክዎ ተስፋ ዝህብ ነገር ከዓ ይፀንሖምን ሕጂ ኦፍኮርስ ባዕሎም እዮም ክፈጥርዎ ዘለዎም ጥቃሲ ግን ዋላ ነቲ ቃልሲ ንክትፈጥሮ ኣብቲ ዓዲ ዘሎ ኮንዲሽንን ኣተሓሕዛን እውን ኣፀጋሚ ኣዝዩ ኣፀጋሚ እዩ መፅሓፍ ቅዱስ ኣንቢብኩም ኢሎም ብሰንኪ ሃይማኖቶም ን20 ገለን ዓመት ዝተኣስሩ 3 መንእሰያት ኣብ መራኸቢ ብዙሓት እውን ርኢናዮም ነርና ማለት እዩ
መጽሐፍ ቅዱስ አንቢብኩም ሃይማኖትኩም ቀየርኩም ተባሂሎምሲ ንልዕሊ 23 ዓመት ኣብ ቤት ማእሰርቲ ደለዉ መንእስያት ኣለዉ እዞም ኩሎም መንእስያት ዝወፁ ዘለዉ ኣትሊስት ሓደ ግዜ ደይታ ኣስረ ዳርጋ የብሎም መብዙሕቶኦም ብቤት ማእሰርቲ ዝሓለፉ እዮም ሕጂ እቲ ዝነበረ ጭካኔ ናይ ስነ ኣእምሮ ስምብራት ኣውሪድሎም ደሎ በብሓደ እንተንዕልሎም ዘገርም ነገር ስለዚ እቲ መንእሰይ ንኽኩስኮስ ሕጂ እውን እቶም ናይ ስሳታት ክብል ከለኹ እንተላይ ንዓኻትኩም እንደድብለኩም ደለኹ ዓብ ሓላፍነት ይደለኩም ውላድካ ዋላ እንተ ተጋገየ ካብቲ ጌግኡ መሊስካ ናብቲ ስሩዕ ቦትኡ ንኽተእትዎ ዓብ ሓላፍነት ይደለካ ምክንያቱ ወላዲ ምዃን ከቢድ ነገር እዩ ስለዚ እዞም ቆልዑ እዚኣቶም ክቃለሱ ደልየለዉ ናይ ብሓቂ ድሌታት ኣለዎም ግን ተስፋታት ካስኢኖም ኣለዉ ክሳብ ሕጂ ተስፋ ስኢኖም ፀኒሖም ሕጂ ግን ቁሩብ ኣብዚ ምስ መፁ ነብሶም ምስ ፈለጡ ዝተባራበሩ ገናቲ ኤርትራዊ ሕልና ከዓ ኣብ ምብርባር ብዙሕ ግዜ ክወስደልና እዩ ብዙሕ ፃዕሪ ከድልየና እዩ ብዙሕ ምፍልለያት እውን ኣጋጥሞም ኣሎ ንኣብነት ኣብዚ መፅኦም ንተቃለስቲ ፀርፉ እዮም ናይ ብሓቂ እሳቶም ድዮም ዝፀርፉ ደለውስ ዋላ ነቲ ፀርፊ እዮም ድደግሙ ደለዉ እውን ክንግንዘቦ ዘለና ጉዳይ እዩ እሳቶም ነቶም ዓበይቲ ንክፀርፉ ዝፈልጥዎ ነገር የብሎምን ማለት ሲ እንታይ ድብል ደለኹ ንኣብነት ገለ መራሕቲ ዝነበሩ ብትውሽጢ ሃገር ነቲ ስርዓት ራሕሪሖም ክወፅእ ከለዉ ኣብዚ ይፃረፉ እዮም ግን ነቲ ፀርፊ ይደግምዎ እዮም እምበር ናቶም ኣይኮነን እቲ ፀርፊ ዝፈልጥዎ ሓጢኣት የለን እታ ዝፈልጥዋ ክፍኣት እንታይ እያ ካብ ልዕሊኦም ዝወረደት በደል ጥራሕ ስለዚ እቲ ፀርፊ ዋንኡ ኣለዎ ግን ምስቲ ዘሎ ሕሰም ንሳቶም ኣይደግምዎን ማለት ኣይኮነን እሞ ብስነ ኣእምሮ ይኹን ብካልእ ሸነኻት ይኹን ምኩስኳስ ዘድልዮ ብዙሕ ህዝቢ ኣለና ብዙሕ ሓላፍነት ኣለና ንስኻትኩም ድኻምኩም ከይፀብፀብኩም እንተ ደኣ ነቲ ናታትኩም ደሎ ደይምርድዳእ ቁሩብ ወገናት ሒዝኩም እንተ ደኣ ብዑ ተጠርነፉ ተጠሪፍና ኣለና ሰዓቡና ተኢልኩሞም 100% ክስዕቡ ዝኽእሉ እዮም መብዝሕቶም ግን ናታትኩም ኣገባብ ኣጠራንፋን ኣወዳድባን ወሳኒ እዩ ንዓኣቶም የቐኒየለይ ኣብዚ እያ ብጣዕሚ ፅቡቕ ኣናሊሲስ ኣማኒኤል ፀጋይ እዛ ዘቕረብካ ከም ምሳሌ ዘቕረብካ ቆልዓሲ ወላውን ንሳቶም እዞም ኩሎም መንእሰያትን ሽግራቶም ንትብሎም ዘለኻ ዝወርዶም ዘሎ ብመን እዩ እንተልናስ በቶም ምእንታኹም ንጋደል ነርና ዝብሎም እዩ እዚ ኩሉ ግፍዒ ዝወርዶም ዘሎ እሞ እንታይ እዮም ገይሮምልና ኢሎም እንተንፀርፀሩ ክሕመዩ ዶ ይግብኦም ምክንያቱ ከምቲ ክንጠቕሶ ፀናሕካ ባሕሪ ድዩ ዘይወሓጦም ምድረ በዳ ድዩ ዘይለኽሰሶም ዘይሓረዶም ዘይንገር የለን ኣይሚን ዘይተገብረ የለን ኣብ ልዕሊኦም ዘይተነግረ እንተዘይኮይኑ እሞ ህዚ እንታይ ዝሃገር እዚኣ ንዓይ ወይ ኤርትራውነት እንታይ ንዓይ ክትብል እንከላ ሓደ ነገር ኣዘኪሩ ንስኻ እንታይ እዩ ዓባይ ሓፍተይሲ ደብዳቤ ፅሒፋትለይ ሓደ እቲ ቦኽሪ ኣብ ሜዳ ተሰዊኡ እናተጋደለ ክልተ ናእሽቱ ከዓ ኣብ ባድመ ከይዶም ክልቲኦም ተሰዊኦም ሕጂ እትፀሓፈቶ ደብዳቤ ዘርኡ ሓወይ ትብል እታ ሙሉእ ዕድሜኻ ዝተቃለስካላ ሃገርሲ እንታይ እያ ንዓይላትኒ ሕጂ ንሳ ትዛረብ ዘላ ይኮይኑ ትሰሚዕ ንሪኢኻ የማናይ ዓይነይን ፀጋመይቲ ዓይነይን ኣዕዊራትኒ ስለዚስ እንታይ እያ ንዓይ ኤርትራ ኢላትኒ እዚ ካብዛ ቆልዓ ዝወፀን ካብዛ ዝጠቕሰልካ ዘለኹ ሓፍተይ ዝወፀን ኮይኑ እምበር ኣብ ነፍሲ ወከፍ
ኤርትራዊ ታደ ኤርትራዊ ቦ ክዛረበሉ ብዘይክእል መገዲ ተሐሚሱ ተረሚጹ ዝነብር ዘሎ ቀሊል ኣይኮነን ከምዚ ይኸውን ኣለኹ ኢልካ ክትገልጽ ክትዛረበሉ ዘይትኽእል ሃገር ምክንያቱ ኩሉ ትዛረቦ ፀረ መንግስቲ እዚ እቲ ዘሎ ህይወት ኣስካሕካሒ ህይወት ይኸዓ ንሕና ብዝከኣለና መገዲ እዚ ሕጂ ምስራሕ ሃገራዊ ሓይሊ እንብሎ ብዙሕ ዕዮታት እዩ ክህልዎ ዝግባእ ምክንያቱ ንምሁራት ክጥርንፍ እንተደኣ ክኢሉ ስነ ኣእምሮኦም ዝተጓነፀ መንእሰያት ኣብ ክንደይ ሃገራት ነፍሶም ኣብ መቕታል ዝበፅሑ ዘለዎ መንእሰያት ሰኣን ውከሳ እዩ ኮንሳልቴሽን ክረኽቡ ሰኣን ምኽኣል እዩ እቲ ሕማቕ ክሓስቡላ እንከለዉ ግዜ ሓንጎሎም ዳይቨርት ዝገብር ነገር ክረኽቡ ስለ ዘይከኣሉ እዩ ክንደይ ከምዚኦም ከዮም ክህልውና ዝኽእሉ ቤት ይቁፀሮ እዩ ስለዝኾነ በብሞይኡ ተኣኪቡ ኣብ ዝወፃእኒ ዘሎ ቁሩብ ክሕግዞ እንተዝኽእል ነይሩ ነቲ መንእሰይ ተስፋ ቀልጢፉ ክገብር ምኽኣለ ማለት እዩ ስለዚ ኢና ከዓ ብብዙሕ መዳያት ክዳሎ ክኽእል ምእንቲ እቲ ምስራሕ ሓደ ሃገራዊ ሓይሊ ብፖለቲካዊ መዳይ ጥራሕ ዘይኮነ ብማሕበራዊ መዳይ ብጥዕና መዳይ ብቁጠባ መዳይ ብዝተፈላለየ መዳያት እንድሕር ሓቢርካ ዘይትፍትሖ ነገር ስለ ዘይህሉ ማለት እዩ ብዝኾነ ሕጂ ናበይ መጠቃለሊ ክምለስ እደሊ ክሳብ ሕጂ ውሽጢ ጉዳይና ፀኒሕና ምክንያቱ ንሱ እዩ ዘገድሰና ክንፈትሖ ዘገድሰና ብህፁፅ ክንቃለሰሉ ዝግባአና ግን ከባቢና ከዓ ኣይገድፈናን እዩ ዘሎ ቀደሙን ከም ተቀዲመ ዝጠቀስኮ አንጻር ኢትዮጵያዊ መግዛእትነት ጥራሕ ኣይኮናን ተቃሊስና አንጻር ኢዳዙር መግዛእትነት ናይ ሓያላት መንግስታት ንቀርድና ኣፍሪካ ክቆፃፀሩ ዝደልዩ ኢና ተቃሊስና ቀንዲ ዝሓየለና ከዓ እሱ እዩ ቀዳማይ 14 ዓመት አንጻር በኣሜሪካን ብእስራኤልን ዝድገፍ ጥራሕ ዘይኮነ ወታደራት ትሬይንና ተገብሩ እጥቅና እናዕጠቑ ብስለላ ብዝኾነ መገድና ተሓጋገዙ ተዋጊኦምና 14 ዓመት ተዋጊእና ስርዓት ሃይለ ስላሴ ድሕሪ ምውዳኡ ብሶቪየት ሕብረት ዝምራሕ ምብራቃዊ ሓይሊ መፅዩ ብሓገዝ ጥራሕ ዘይኮነ ብኣካል እውን ውግኣት እናመርሑ መፅዮም ጀነራላቶም ካብቶም ኣብ ሳሕል ኣብ ዓበዝ ዝተታሕዙ ጀነራላቶም ምስክራት እዮም ስለዚ ሕጂ ናብኦም ከይበፃሕና ንሱ ብዓብዩ ኮይኑ ንዓና ጥራሕ ዘይኮነ ኣብ ጅቡቲ ዝድበር ዘሎ ናይ ወፃኢ ሓይልታት ከምኡ ናብ ሱዳን ዝህቀን ዘሎ ሶማል ዝህቀን ዘሎ ዝኸይድ ዘሎ ንሪኦ ኣለና ኣብ ኢትዮጵያ እውን ብክሳዕ ክንደይ ዝኣክል ኢድ ምእታው ኣሎ ኣብ ኤርትራ እውን ሃገርና ንሓራጅነት ቀሪባ ናይ ዕራብ ድዩ ኢሉ እውን ናብ ኢትዮጵያ ገፁ ድዩ እዚ ዝኸይድ ዘሎ ማለት እዩ ስለዚ ብቀረባ ዛዕባ ጉዳይ ኢትዮጵያ ዘሰክፈና ነገር ዝረአ ዘሎ ይመስል ዝዛረብሉ ዘለው ይመስሉ እንታይ ይረአየኩም ኣሎ ንመዛዘም ዝኣክል እንታይ ይረአየኩም ኣሎ
ጸጋይ اوكي بزوح زي بطن بزوح زي دقس زوجهي معناتو تخونتاتنا نوع خقطم زي تدالو سلا زلو حاجه حنت كن انتاي كبل دلا انا حزبي ارتراسي انصار بعداوي مجزاتي مكيتو كم زوت قلت صنعها حيال مخته تعاويتها ان كل جزيه هذا جزيه سي بيت مرتخلنا بلعبا تم اغرغر نيرو اجي تم كوماند يخفونا نيرو مالتي هذا ما حدا اوراجا ما حدا رياب زنبرو الاخيبه هذا تمهراي هذا حرستاي سيلو كحرسيلو مسكده تمبعر ابيومو مخات حراس ابيومو ببترتها هرمه بدنقلا تهرم ابيومو حجي ذا ابيومو مويلو فتيحون جزء مستمرسه هذا قطري مدري تملي فتح خاتم الاسكات وتمبعر ابيومني ولا بجراش برجر هاريمه ولا بقلب بجراش ابيوم حجي توم سواي يرخبون تايلوم بمران فتين كايوم ديخا هايلوم ببتري بأمني فتينيهم أبيومسي بمران دا انتايمو نو كاب نفسهم سلسة سرحة تامران الساعة تحمومهم لهم اجي مسيل كان تامسي خانديو أنصار بعدي كتمكت تزغل لي تواقع كتدمع تزغل لي سلاقي كاوشت خان حركوينو تزغفي سلاقي أوشتنا يزلو نعنا مثل بيتنا احنا نزاربو بزعا قداي إيرترا يزارب مخاء ننوح عامتات أب قالسي أبرتاو قالسي مرير برتاو قالسي حالفو زمسي اجي نتهزبي زي مقاقيلو له مالتي سلازي صلاقي كاوشتخا اندحر كوينو سزحيلي سلازي حدا صلاقي ኣለና ስርዓት ኢሳያስ እዩ እቲ ካልእ ጸላኢ ከዓ እቲ ሕንፍሽፍሽ ዝበለ ኣታላልዋና እዩ እሞ እዚ እቲ ሽግር ነቲ ካልእ ምኽኣልናዮ ነቲ ናይ ኢትዮጵያ ክንክእሎ ንኽእል ኢና ወላ ብደቡብ ይምፃእ ወላ ብሰሜን ይምፃእ ብገለ ይምፃእ ክንክእሎ ንኽእል ኢና ግን እንታይ እዩ ብንጹር እቲ ኣብ ውሽጥና ዘሎ ጸላኢ ኣሌሊና ዘለና ዓቕምን ዘለና ሓይልን ነዚ ንምልጋስ እንተረኣ ኣዋዲድናዮ እቲ ቃልስና ዝቐለለ ይኸውን ወቕልል ኣይኮነን ግን ዝቐለለ ይኸውን ማለት እዩ ሕጂ እቲ ናይ ኢትዮጵያውያን መቸስ ዝወደቐት ዳዕሮ ወይ ዝወደቐት ሳግላ ምሳሪ በዝሓ ከም ዝበሃል ኤርትራ ኣብዚ ሕጂ ወዲቓቶ ዘላ ኩነታት ስለ ዘላ ወዲቓ ስለ ዘላ ኢሳያስ ከዓ ኣጅኹም ንዑ እንዳበለ ይዕድሞም ስለ ዘሎ ንስዑር መንፈሶም እንደገና ክሕድሱ ይኽእሎም ኣሎ እወይ ግን ንሶም ኣይኮኑን ሽግርና ሕጂ ንሕና ኢሳያስ ዝፈጠሮ ባይታ እዩ ዝዕድሞም ዘሎ ስለዚ ነቲ ዝፈጠረ ባይታ ኢና ክንልግስ ዘለና እዚ ኣቐዲምና ነዊሕ ዝተንተናዮ እውን እቲ ሃገራዊ ሓይሊ ነዚ ውሽጣዊ ዘቤታዊ ጸላኢና ዘሎ ስርዓት ኢሳያስ ምልጋስ እዩ ኣብኡ ኢና ክነተኩር ዘለና ባህላይ ነዚ ከዓ
توفاينت يحتت توفاينت كاب ولك سبعات يجمر كاب نفس وكفنا يجمر سلازي نفس وكفنا نزي قدايزي كنريو كنلليو كندالولو مو مش كمان هذا أمثله خا دا تأساسرنا دا تمالال أنان كنقالس مبقعي لولاونة حزب إرترا كم امنتي طرح زي كونون بحقين زوفيو جيزين صعرن نزيو كجبر يخيليو سلازولو يا سلاز أمني جن بينو خجورو زخيل نجار يلا سلامتاي تقولي سفيه زي ما تنسفيه سلازي نايكالوت هاجراويان نايكالوت عب إرترا ني لولاونة إرترا زامنو بلولاونة إرترا خيد قصة زحدرو كلهم زخيل ناشتو نجارات ناشتو حتوتات عب كرميزي سرعة إساس عب العله حزبنا هاجرنان زور دوزلو فلا يا بارجاويان عب العله كان السيوخم تولو زلهم أتوم مرحتي توم مريحهم أبو مريحهم تواجيهم زواجو حجي ندقهم ون ندات نسو كم زتأنسا خين جراون أفهم عفيسهم من مسدون زلهم تشجر قليل يكونن بدق يخطر يخلها قليل يمثل جن بحدن دحريخا أب تلع لحبرتسبنا أب لع لحزبنا أب لع لهاجرنا زور زلو تسفع مقرات حجي ساعة إساس تقال سلا نقر نتليو تسفع مقرات أمنت حبتخا تسفع وريسا أمانيال زرهبا قوال نسيتي تسفع وريسا كمان زا أمسول تسفع زقورزو بزحاتيو زقورزو إساس نزي أي سرح اللو يس نزي يسرح له سلام داي إرترا أي تدلينانيا أي تقدسنانيا إرترا كابدين لا على نتاخد قبرنا كابدين لا على قدرات كتور دلنا أي ندلنينا كاب حجنا دحر أي تدلينانيا نخبل زخلو سعرتات زخلو بروسس كما تصنيحو لأن زي خا نيتوبياوان زعدومهم زلو ناب إرترا خملسو بحرنا كأي بحر يخبلو دكسي ناي مجزاتي كسمعنا زقبر زلو مخنيات ازتاتي سلازي اتي كند نجر نتايو كمتي نوح زعللنا يلومي جن كاب ولقنا خاب نفسنا خنز كتزاربو قليل يزخون نجر كتبهجو قليل يزخون نجر جن كتقبرو قليل هيكونن جن نحردا كوميتمنت ويكاو وفوي زخونه منفسن جبرن حاليو كجبر زي كعل نجر يلن ولا برتاو قال السي حزب إرترا وعلو حد أبنتاوي نزي هو حد برت نعرمش شو زخونه سراويتنا إثيوبيا خاب أفريقيا مودرن سراويت زنبارة يجت يمسيعه سكان موداتا تدحراي كا كم أنت واحد قلت صنحها حجون أنت خونه حزب إرترا أمرارها الترانفا التحققفا الجباب أنت رأى جرنالو حجون قتي مخسر زغالي جن حجي أذكرنا الإساسيون سلزي تا مودة تخبل أزدل أنت أبزق وانزي نخلن ودبات إرترا نخلهم تقال حزب إرترا نخلهم أبقدامن أوشتن زلو بهاجرهم بحزبهم زحسبو زحاليو أبزق وانزي كابكال كي تصبيو نفسهم نزي قالسزي كعوت زخيل منفسن دلونتن كلهم نسوا جزية زهبا يكونن هتوس قداي سلزخونه
تزاربوا القليل قبل على حزبنا وقحص بحزب ورد زلو جن قليل سقايا يكونن نشتو كعللكم از سمعه بزغربا غيزه حوي غزات ندد علامو مطفأ تحوس دودلنا منافتا زيبلنا ماكينا زيبلنا تحوت ندد حدا بدل غيرو تأسيرو ببيت فردي تفريدو نبيت ما أسرتي خنسدلكم علنا نو حلوتي سلا زيبلي بسرعة يقبلني مالت انتاي زري كازي كالونالو بيت فردي حنتي كفل سراويت ناي جزاء نفسها بيت فرد الله ناي جزاء نفسها بوليس الله ناي جزاء نفسها ناي كوتا ناي تمرح مالت ناي جزاء نفسو اندستريتات الله يعبي نعس تايز قبر زلو حجي يبتحاتنو يزلو نحل السب بجراش كم حبرة السب كواسع خمزي كئل يزقبرو زلو امو كابزين للعلي فصوص النت يبلنا كابزين للعلي ني بحادو خوينا نخنقالس مرير صواعيت قطين قالو صواعيت ناي مرت كابزين للعلي خونا يكلني مو كين وحالكم نابا اغبل تا موداتات صقطا زلو انتا صلاينا ابز وانزي إساياس اب إساياس يقنع نعو ملقاس مساقاقر مدرخ مسممع اب قواماوي تحاقر كنحنس مسممع قدم قوام مرقاقنا خا حويات ريكونسليشن كنقب زين انتن كنساوام عن نخيل تخلي دققت نقرات كله خليو قيس نداولك ببيجيو كاد زكال ابزين نحسام عناقن بحوار كنسرع نخلينا مو صواعيت زي ون كنقرب اقاطام بزقاطام زي نخلو خنقرب كقرب فتو يغني الله طبق صقاي هو تدليت مهنات حدا هاجروا حيلي نزرعات زملقاس راح زي كونه بخينو ابت هاجر كبيد سرح بكل مداياته كبيد سرح زحتت مخانو ترديك بالسندا سلازد ليوي نإساس دو نوجلو دو الجيسكا بقللو ناب سحاق هوي هايتان زئتو اي كوننيو معناتو قمتوت اصوت انا حكا معك كعرز قبو اخترح قبو امامات مو بتنقاق تدالو لوز قباك خاب حجي سلازخوني بزخوني ناباها خمت امانيل نتا زقربك واحدتو انتايهم زبلو زلو زبحال انتليو انتايهم كقبرو زدليو زلو بحصر زبالي ناي 5 دقائق جزي مزازة مخبكاي اوكي ثانك يو ممر طلمتنا إساياس نهزبنا صفعيت 22 يقوينو دلو حصنتنا صنتنا كيستماقرنا خلنا اب كمزي ازيو فتاني اشاقالي حدغኛ ኩነታት ወዲቅና ኣለና ናይ ብሓቂ እቲ መንእሰይ ኣብ ኣዝዩ ሓደገኛ ኩነታት ኣሎ ሕጂ ኣብ ደገ ምስ ወፀውን ዳርጋቲ ንስደት ዝመጽእ ደሎ ብፍላይ ብኢትዮጵያ ዝመጽእ ደሎ ኣብቲ መውስቦውን ሓደጋ የጋጥም ኣሎ ማለት እዩ ስለዚ ንሓደ ቆልዓ ኣቦኻዶ ትፈቱ ዲኻ ተልካዮ እቲ ቆልዓ ዝምልሶ ሕቶ ድምልሶ መልስ ደይኮነሲ እቲ ሕቶ ንባዕሉ very challenging እዩ ስለዚ ኣብቲ ቀጻልነት ናይቲ ወለዶ ከቢድ ሓደጋታት ይዘጋጥመና ደሎ ግን ኣነ መልእኽተይ ነቲ ወለዶ ነቲ ሓድሽ ወለዶ እንታይ እዩ
حسم ممهري كابتي قداي ناي هاجركم ناي حزبكم اي ترحقوا مقالس بايتا الله قدنا بانا امصو አይብለኩም እኔ አንብቡ رأيو اتي حماق تسمعوا قديفكم قريبكم رأيو እሞ ولا حماق ኮይኑ ዝረአየኩም ነገር እንተሎ አቲኹም ይዕርይዎ ጸቕጢ ግበሩ ተወደቡ ንሽግርኩም ከዓ ባዕልኻትኩም ክትፈትሕዎ ሓበበሉ እዛ ሃገር ክትመጽእ ከላ ብዙሓት ኣቦታትኩም ኣዴታትኩም ኣያታትኩም እቲ ዝኽእልዎ ገይሮም ሃገራዊ ናጽነት ኣምጽኦም እዮም ኣብታ ሃገራዊ ናጽነት ረጊጽና ንሓርነትና ከዓ ንሕና ዝኽፈል ዋጋ ንኽፈለሉ ምክንያቱ እንተ ደኣ ሕጂ ከምኡ ዘይገርና ዕድሜና ሙሉእ ከሳቅየና እዩ ቀሲና ከዓ ይንድቅስን ኢና ስለዚ በዚ ኣጋጣሚ እዚ ኩልኩም ክትሳተፉ ጉዳይኩም ክትገብሩ ቀልጢፋ ሃገርና ከዓ ካብ ዝደሎ ሕሰም ተላቂቃ ኩልና ነታ ንፈትዋ ዓድና ብሓንሳብ ኮይና ከነማዕብላ ካብቲ ትምህርቲ ዓለም ኣይትፈለዩ ካብቲ ቃልሲ ትፈለዩ ካብቲ ባህሊ ከዓ ኣይትፈለዩ ኣጀኹም ዘይወግሕ ነገር የለን የድብል የቀኒልና ነተዋህበና ዕድል ብጣዕሚ ጽቡቕ ክቡራት ኣሕዋት ንተሳትፎኹምን ዝሃብኩሞ እዋናዊ ዝኾነ ገለጻታትኩምን ኣመስግን ክቡራት ተኸታተልቲ ናይ ሎም መደብና ኣብዚ ይፍጸም ስለ ዝተኸታተልኩምና ከዓ ኣመስግን ርእይቶታትኩም ኣይፈለየና ኣብ ቀጻሊ መደብና ክሳዕ ንረኸብ ድሓንቀኒዩ ዝኽሪ ነቶም ከቢድ ዝለዓለ ደረጃ መስዋዕትነት ዝኸፈሉልና ሰማዕታት